ኣለኹም ዶ፣ ኣለኹም ዶ ኣንቱም ፈላጣት ምሁራን? እንደልየኩም ኣለና ኣብዚ ሕሱም እዋን። ንዑባቱም ለባማት ዓበይቲ፣ ኣብ ጉዳይኩምስ ኣይትኹኑ ተዓዘብቲ። ኣለኹም ዶ፣ ኣለኹም ዶ ሰብ ርሑቕ ሰብ ማዕዶ? ኣለኹም ዶ፣ ኣለኹም ዶ ሰብ ርሑቕ ሰብ ማዕዶ? ንዑባቱም ፕሮፌሰር ምስ ዶክተር፣ ሰብ ከለኹምን ኣሳንሰብ ሞራልና ክስበር። ንዑባቱም መራሕቲ ሃይማኖት፣ ህዝብኹም እናጠፈየ ኣይትኹኑ ጓኖት። ንዑባ ናይ ቃልሲ ሰላምታ የቕርበልኩም። ቀጺለ ነዚ መዓልቲ እዚ ጸዋዒትና ኣኽቢርኩም ካብ ርሑቕን ቀረባን ተጓዒዝኩም፣ ግዜኹም ቆጢብኩም ኣብ መንጎና ብምርካብኩም ክብ ዝበለ ምስጋና ከቕርብ እፈቱ። ሎሚ ኣብዚ ኣኪብና ዘሎ ምኽንያት ንዝኽሪ መበል 12 ዓመት ምምስራት ሰልፊ ናህዳ ኤርትራ ክኸውን እንከሎ፣ ከምኡ እውን ነቲ ኣብ ጥቅምቲ 31 2017 ኣብ ማእከል ኣስመራ ኣኽርያ ብክቡር ኣቦና ሙሳ መሓመድ ኑርን መሓመድ ኣብራርን ዝተፈጸመ ጅግንነት ህዝባዊ ናዕቢ ዘጠቓለለ ክኸውን እዩ። ህዝብና ካብ ኣርባዓታት ኣትሒዙ ብሰላማዊ መገዲ ንልዕላውነት ሃገሩን ሰብኣዊ ክብሩን ከረጋግጽ ዝተበገሶ ቃልሲ፣ ንሕና እውን ኣምሳያ ናቱ ንህዝቢ ኤርትራ ኣብ ገዛእ ሃገሩ ማሚቑ ንኽነብር ቃልስና ብቐጻሊ ክኸውን እዩ። እምበኣር ኣብዚ ኣጋጣሚ እዚ ቃል ኣቦ ወንበር ሰልፊ ናህዳ ኤርትራ ከንብበልኩም እየ። ዝኸበርኩም ኣባላትን መሪሕነትን ፖለቲካዊ ሓይልታት፣ ዝኸበርኩም ኣባላት መሪሕነት ማሕበራትን ዕዱማት ኣጋይሽን፣ ዝኸበርኩም ኣባላት መሰረታት ሰልፊ ናህዳ ኤርትራ፣ መሰረታት ሰልፊ ናህዳ ኤርትራ፣ ድሕሪ ምዉቕ ናይ ቃልሲ ሰላምታይ ብቐዳምነት እንቋዕ ብደሓን መጻኹም ድሕሪ ምባል፣ ኣብዚ ናይ ሎሚ ህዝባዊ ርክባት ለንደን ዘብጽሓና ምዑታት ህዝብን ንናይ ባርነት ሰንሰለት ፍትሒ፣ ናይ ሰንሰለት ፍርሒ፣ ይቕሬታ፣ ናይ ሰንሰለት ፍርሒ በንጢሶም ብጅግንነትን ብተባዕነትን ብመሪር ዋጋ ነቲ ዘይድፈር ዝመስል ዝነበረ ጨቋኒ ስርዓት ህግደፍ በዲሆም ኣቦታት ሓርበኛታት ኣቦ ሙሳ መሓመድ ኑርን ኣቦ መሓመድ ኣብራር ወዲ ዕንክርን ምስክሮም ምስ ኩሎም መናእሰያትን ቆልዑን ደቂ ኣንስትዮን ጀጋኑ ኤርትራውያን ንዓና ነቶም ኣብ ዲሞክራሲያዊ ሃገር ንርከብ ደለይቲ ፍትሒ ዝኾንና ምኽንያት ከይገደፉ ነቶም ደገፍቲ ገባቲ ስርዓት እውን ዘሕፍር ክዳን ዘልበሱ መቐጸልታ ሕሉፍ ሰውራታት ኣንጻር ገባቲ ስርዓት ወጽዓ ኩሉ ህዝቢ ኤርትራ ንምቅልጣፍ ምእንቲ ክብሪ፣ ምእንቲ መሰል፣ ምእንቲ ህዝቢ ክሕሾ ብዋጋ ዋጋ ፍቱዋት ስድራ ቤቶምን ዘንጸባረቑሉ ሰውራ ኣኽርያ ክውን ክኸውን ዝገበሮም ብስም ኩሉ ውጹዕ ህዝቢ ኤርትራ መጎሰይ ይገልጽ። ዝኸበርኩምን ዝኸበርክንን፣ ሰውራ ጥቅምቲ 31 2017 ብህዝብና ተላዒሉ ዘሎ ሃገራዊ መሰል ሕቶ ናይ ኩላትና ተራ ክህልዎ ብምድጋፍ፣ ኤርትራውያን ደለይቲ ፍትሒ ነዚ ህዝባዊ ናዕቢ እዚ ናይ መወዳእታ ምላሽ ክረክብ፣ ህዝብና እውን ካብ ምንጋጋ እዚ ዲክታተራዊ ስርዓት ዝላቐቐሉ መስርሕ ንምብጻሕ፣ ብዓቢኡ እውን ነዚ ክንከዶ ዘለና፣ ንዝንኸዶ ዘለና ህዝባዊ ቃልሲ ህዝብና ንምድሓን ከም ምዃኑ ተረዲእና፣ ህዝብና በዚ ዝወስዶ ተባዕ ስጉምቲ ንዓና ከም ህዝብን ተቓለስትን ዲሞክራሲያዊ ለውጥን ዓቢ ስጉምቲ ንቕድሚት ምዃኑ ብምስትብሃል፣ በዚ ሰውራ ኣኽርያ ዲክታተራዊ ለውጢ፣ ዲሞክራሲያዊ ለውጢ ንምቅልጣፍ ድርብ እጃምና ከነበርክት ይግብኣና ይብል። ሎሚ ህግደፍ ዝሓለፈ ቁስሊ እንዳሓኸኸ ዝገብሮ ዘሎ ኣብ ሕጽረትን ጽልእን ዝተመስረተ ኣስካሪ ፖለቲካውን ስነ ጥበባዊ ጎስጓሳት ንምፍሻል፣ ጀጋኑ ኣቦታትና መጋረጃ ፍርሒ ቀንጢጦም ንመሰሎም ተወዲቦም ክቃለሱ ምጅማሮም፣ ኣማዕዲኻ ኣጆኹም በርትዑ ኢልካ ተተባብዖም፣ ዝጎደለ ክምልኣሎምን ጥራይ ዘይኮነ፣ ነዞም ጀጋኑ ህዝብና ኣብ ጎኒ ፍትሓዊ ሕቶኦም ደው ክንብል እንዳዘኻኸርኩ፣ ብፍላይ ድማ ተመክሮ ድሕሪ ጅግንነታዊ ፍጻሜ ሰውራ ኣኽርያ ስዒቦም ዝረኣዩ ወይ ክስዕቡ ዝኽእሉ ናይ ዲክታቶራዊ ባህሪ ማሕበራዊ መሰረት ጭቡጥ ናይ ምግባር ቅዋምን ጥበብን ተገንዚብና፣ ህዝቢ ኣበጊስና፣ ነቲ ህዝባዊ ናዕቢ ናብ መገዲ ዓወት ዝበጽሐሉ ፖለቲካዊ እንፈት ንምትሓዙ፣ ንሕና ከም ኣብ ዲሞክራሲያዊ ሃገራት እንርከብ፣ በቲ ተጀሚሩ ዘሎ ጎስጓስ ደገፍን ነቲ ምዑዝ ሰውራ ናይ ሰላማዊ ሰልፍታት ኣብ መላእ ዓለም ዝተኻየደ ብኡ ከየብቅዐ፣ ህዝቢ ኤርትራ ድማ ብዝጥዕሞም የዋጽእ ብዝበልዎ መርሓ እንዳተኸተሉ ኣብ ውሽጥን ኣብ ደገን ሕቶኦም ዝቕጽሉሉ ሜላ ቃልሲ ክካይዱ፣ ንሕና እውን ከም ኣካል ኣምሳልን ህዝቢ ኤርትራን ተወዲብና ሓደ ኢድ ኮይንና ሞራላውን ዘተባብዕ ፋይናንሳውን ፍናንን ክንህቦም ይግብኣና ይብል። ኣብ መወዳእታ፣ ነዚ መደብ እዚ ክውን ክኸውን ዝገበሩ ኣባላት ጨንፈር ሰልፊ ናህዳ ኤርትራ እንዳመስገንኩ፣ ነዚ ሰውራ ኣኽርያ ናይ ጥቅምቲ 31 2017 ታሪኻዊ ኣሰሩ ክውንነቱን ንምዕቃብን፣ ካብቲ ናይ ትማልን ሎምን ኣተሃላልዋ ህዝብና ብምብጋስ፣ ኩሉ ህዝቢ ኤርትራ ንድሕነት ህዝቡን ዜግነታዊ ሓላፍነት ክስከምን፣ ብእኡ ንህዝቡ ካብዚ ኣረሜናዊ ስርዓት ንኸድሕን ኣብ ኩሉ መሳርዕ ቃልሲ ክውደብን ኣበርክትኡ ክገብርን ደጊመ ብስም ኩሎም ኣባላት መሰረታትን ሰልፊ ናህዳ ኤርትራ ይጽውዕ። ዓወት ነቲ ሰሪሑ ዓስቡ ዘይረኸበ ውጹዕ ህዝቢ ኤርትራ፣ ዘለኣለማዊ ዝኽርን ክብርን ንሰማእታት ኤርትራ፣ ሰውራ ኣኽርያ፣ ሰውራ ኤርትራ እዩ። ዓብዱራሕማን ታሙ። ኣብዚ ቀጺልና እምበኣር፣ ሓው እድሪስ ኑሩ፣ ሰልፊ ናህዳ ኤርትራ ካብ 2006 ተመስሪቱ ክሳብ እዚ ዕለት እዚ ክኸዶ ዝጸንሐ ውረድ ደይብ ሓጎስጎስ ብሕጽር ዝበለ ፕሮጀክተር ገይሩ ብስላይድ ክገልጸልና እዩ። ብዙሓት ናይ ሓደ 40 ደቂቕ ዝወስድ ክኸውን እዩ። ብድሕሪኡ እውን ዶክተር መሓመድ ብርሃን ስፍሕ ዝበለ ከምኡ ራእይ ውድብን መሰረት ተቃውሞ ደንበን ብሓፈሽኡ፣ ሓው ዓብደልዓዚዝ እውን ምስ ታሪኽ ኣቦታትና ዝተተሓሓዘ እንታይ ይመስል ብዝብል ክግለጽ እዩ። ብድሕሪኡ ዝኾነ ብሬክ ክህልወና እዩ። ካብኡ ናብ ሕቶን መልስን ብዝያዳ ነስፍሖ ክንክእል ኢና። የቐንየለይ ስኢልኩም ሰማዕኩምኒ። ሰላም ዓለይኩም። መጀመርታ እንኳዕ ደሓን መጻኹም። ክላለየኩም ኢድሪስ ኑር ይበሃል። ኣብ ሽወደን ንቕመጥ፣ ኣቦ ሰለስተ ቆልዑት፣ ንውሕ ዝበለ ዓመት ኣብዚ ኤውሮፓ ገይረ፣ ከምኡ ከዓ ኣብዚ ናይ ተቃውሞ ሓይሊ ከዓ ንውሕ ዝበለ ግዜ ጸኒሐ ማለት እዩ። እቲ ውድብ ካብ ዝምስረት ካብ 2006 ክሳብ ሕጂ ኣባል ፈጻሚት ቤት ጽሕፈት ናይቲ ውድብ ኮይነ እሰርሕ ኣለኹ ማለት እዩ። ኣብ ዝተፈላለየ ጽፍሕታት እሰርሕ ነይረ። ኣብ ሰዓት እዚ ከም ሓላፊ ቤት ጽሕፈት ናይ ስርሕን ጥርናፈን ናይ ናህዳ ኣለኹ ማለት እዩ። ስለዚ ገጽኩም ብምርኣይ ንመጀመርታ ግዜ ዓዲ እንግሊዝ ንመጽእ ስለ ዘለና እንኳዕ ገጽ ንገጽ ምሳኹም ኣረኣየና ይብል። መጀመርታ ይቕሬታ ክሓታ ዝደሊ ብቴክኒካል ጸገማት እቲ ናይ ዓረብ ምሳና ከተርጉም ሓሲቡ ዝነበረ ሓውና ኢድሪስ ሳልሕ ኣብ መጨረስታ ጸገማት ስለ ዘጋጠሞ ካብ ስዊድን ክመጽእ ሓሲቡ ንሱ ኣይመጸን። ፈይዘን ንሓው ሰላሕ መሓመድ ዜን ንልምነልና ማለት ኢንሻኣላህ። ምኽንያቱ ክልቲኡ ቋንቋ ኩሉ ግዜ ስለ ንጥቀም፣ ኣንፎርቹኔትሊ ግን እቲ ናይ ዓረብ ስለ ዘይመጸ፣ ስለዚ ነቲ ንብሎ ዘለና ምናልባት ብሕጽር ኢሉ ንኽብለና ንሓው ሳልሕ መሓመድ ዜን ንምሕጸኖ ኣለና። ኢንሻኣላህ ክሓራ ይብለና። ስለዚ ከምቲ ክብሎ ዝጸንሐ ሓው ጀማል፣ ካልኣይቲ ኸኣ ናይ ቴክኒክ ጸገም ኣጋጢሙና ኣሎ ማለት እዩ፣ ናይ ስላይድ ምቕያር። ስለዚ ኣብቲኣ ዘሎ ሓውና ንሱ ክቕይረልና እዩ ማለት እዩ። ቁሩብ ካብ ትልሓሰና ግዜ ክወስድ ይኽእል እዩ፣ እቲ ስላይድ ኣብ ሰብ ትህሉ ባዕለይ ምቐየርኩ ነይሮም ማለት እዩ። ስለዚ ኣብቲ ኣነ ሒዘዮ ዘለኹ እቲ ጉዕዞ ናይ ሰልፊ ናህዳ ካብ 2005 ሕጽር ሕጽር ዝበለ መድረኻት እንታይ ይመስል ኬድና ንዝብል እዩ። ድሕሪኡ ኣብቲ እዋናዊ ዘሎ ኩነታት ከኣ ብሓው ዶክተር መሓመድ ብርሃንን ብሓው ዓብዱልዓዝ ኣንዋርን ክግለጽ እዩ ማለት እዩ። ኦኬ። ሰልፊ ናህዳ መን እዩ? መሰረታዊ ዕላምኡ ከ እንታይ እዩ ንዝብል ኢና ክንኣቱ ማለት እዩ። ስለዚ ሰልፊ ናህዳ ኤርትራ ብ2005 ተመስሪቱ ማለት እዩ። ብ2006 ቀዳማይ ጉባኤኡ ገይሩ ማለት እዩ፣ መስራቲ ጉባኤኡ ገይሩ። እቲ ቀንዲ ዕላማ ናይ ሰልፊ እዚ ኸኣ ነቲ ኣብ ሃገርና ዘሎ ተወጢሑ ዘሎ ምልካዊ ስርዓት ካብ ሱሩ ቦቂስካ ምሒኻ ሓድሽ ዝኾነ ኣብ ኤርትራ ዲሞክራሲያዊ ዝማእከልነቱ ስርዓት ንምፍጣር ምስቶም ተቓወምቲ ሓይልታት ኢደይ ኢድካ ኢሉ ዝተበገሰ ውድብ እዩ። ስለዚ እዚ እቲ ዕላማታት ናይ ሰልፊ እንታይ ምዃኑ ዳርጋ ንኩላትኩም ተዓዲልኩም ኣሎ ማለት እዩ። ካብቲ ዕላማታት ናይቲ ሰልፊ ነዚ ውድብ ብዙሓት ዘይስሙን ዘይሕብሩን ክለኽይዎ ብዙሓት ይፍትኑ ስለ ዘለዉ፣ that's why እቲ ዕላማታት ናይቲ ሰልፊ እንታይ ምዃኑ ንኹላትና ኣብ ኢድና በጺሑ ስለ ዘሎ፣ ኣብዚ ምንባብ ኣድላይነት የብሉን። ግን ተዓዲልኩም ስለ ዘሎ፣ እቲ ቀንዲ ዕላማታትን መምርሕታትን ናይ ሰልፊ እንታይ ምዃኑ ኣብኡ ኣንቢብና ክንርዳእ ንኽእል ኢና። ስለዚ እቲ ሂስትሪ ናይ ሰልፊ ናህዳ ኤርትራ ብ2005 እዩ ተመስሪቱ ማለት እዩ። ስለዚ ኣብቲ መጀመርታ መስራቲ ጉባኤ ምስ ገበርና ካብ 2006 ክሳብ 2008 ዘሎ መድረኻት ነዚኣተን ፎካስ ዝገብር ስራሓት ኢና ሒዝና ወፂና ማለት እዩ። ስለዚ እዚ እቲ ሰልፊ ክምስረት እንከሎ ኣብ ሱዳን ዝተመስረተሉ፣ ኣብ ሱዳን ኣብኡ ዝነበሩ መንእሰያት ዝተመስረተ ሰልፊ ኮይኑ፣ ምስ ኣብ ኤውሮፓን ኣብ ኣሜሪካን ዝነበሩ ምትሕብባር እቲ ሰልፊ መጀመርታ መስራቲ ጉባኤኡ ኣብ ሱዳን ኣካይዱ። ድሕሪ ካብቲ ቀዳማይ ዝወሰድናዮ ክስታያት እንተ ደኣ ነይሩ ኮይኑ፣ ነዚ ሰልፊ እዚ ምስ ዝተፈላለዩ ሃገራት ኣብ ዝተፈላለየ ኣካል ሕብረተሰብ ናይ ኤርትራ ዘሎ ነዚ ሰልፊ እዚ ምልላይን ጨናፍር ምምስራት እዩ ነይሩ ማለት እዩ። ስለዚ እዞም ሕጂ ንሪኦም ዘለና ስእልታት ኣብ ዝተፈላለየ ሃገር ነቲ ውድብ መጀመርታ ክምስረት እንከሎ ዝኸይድ ዝነበረ ስእልታት እዩ ማለት እዩ። እዚ ሕጂ ጨንፈር ናይ ስዊድን፣ ናይ ሆላንድ፣ ናይ ቶሮንቶ፣ ኣብ ካናዳ፣ ኣብ ኣውስትራልያ፣ ኮታ ኣብ ብዙሓት ናይ ዓለም ማዕከናት፣ ኣብ ዓዲ እንግሊዝ፣ ኣብ በርሚንሃም ማለት እዩ። ስለዚ ኣብቲ መጀመርታ ዝገበርናዮ ጉዕዞ ነዚ ውድብ፣ ዕላማታት ናይዚ ውድብን እንታይ ይመስልን ንዝብል ኢና ሒዝና ከይድና ማለት እዩ። ስለዚ እቲ መጀመርታ ዓመት እቲ ውድብ ብምሉኡ ነቲ ውድብ ኣብ ምልላይን ጨንፈራት ኣብ ምኽፋትን ነቲ ህዝቢ ዕላማታት ምግላጽን ነይሩ። ድሕሪኡ ኣብ 2007 ነቲ ውድብ ዝኾኑ ስትራቴጂክ ዝኾኑ ዳይሬክሽንስ ወይ ከዓ ናበይ ገጹ ክኸይድ ኣለዎ፣ ብኸመይ ክምራሕ ኣለዎ ንዝብል እቶም ሲነር ካድርስ ኣብ ኣኼባ ኣብ ኣዲስ ኣበባ ብ2007 ሓደ ናይ መሪሕነት ኣኼባ ተኻይዱ ማለት እዩ። ስለዚ ሙሉእ እቲ ኣኼባ ነቲ ዝተኻየደ ቃልሲ ኣብዚ ውሽጢ ዓመት ንዕኡ ገምጋም ዝገብር፣ እንታይ ተሰሪሑ፣ እንታይ ከበፂሑ ንዝብል ንዕኡ ዝሓዘ ኣብ ኣዲስ ኣበባ ብ2007 ኣካይድና ማለት እዩ። እዚ ንሪኦ ዘለና እቲ ናይ ሽዑ ዝነበረ ሰሚናር ማለት እዩ። ኣላ ይርሓሞ ኣቦና መሓመድ ጃህር ሓጎስ ኣብቲ ግዜ እቲ ኣቦ ወንበር ናይ ማእከላይ ሽማግሌ ነይሩ ማለት እዩ። ድሕሪኡ ካድራት ከነጥሪ ኣለና። እዚ ውድብ እዚ ካድራት ክህልዎ ኣለዎም። ምኽንያቱ እቲ ውድብ ኦልረዲ ስታብሊሽድ ኮይኑ ስለ ዘሎ፣ ኣብ ብዙሓት ክስታያት ተጠሪሑ ስለ ዘሎ፣ ካድራት ከነጥሪ ኣለና ንዝብል ኣብ መዓስከራት ናይ ሱዳን፣ ኣብ መዓስከራት ናይ ኢትዮጵያ ዝነበሩ፣ ብፍላይ ኣብ ሽመልባን ኣብ ማይ ዓይንን፣ ብምትሕብባር ናይ ፕሮፌሰር ዶክተር ዓብደላ ማለት እዩ፣ ንብርክት ዝበሉ መንእሰያት ኤርትራውያን እቲ ካድራት ኮይኖም ክሰርሑ ንዝኽእሉን ንዓቶም ኣብ ምምልማል ኣብ ማእከላይ ምብራቕን ኣብ ውሽጢ ኢትዮጵያን ኣብ ሱዳንን ኣብ ካድራት ንሓደ 6 ወርሒ ዝኣክል ኮርሳት ኣካይድና ማለት እዩ። ስለዚ እዚኣቶም ካድራት እዚኣቶም ነቲ ውድብ ዝያዳ ናብ ህዝቢ ዘቃልዑን ዝያዳ ነቲ ውድብ ጽባሕ ንግሆ ሓላፍነቱ ዝስከም ዝብል እቲ ቀንዲ ፎካስ ዝገበርናሉ ኣብቶም መንእሰያት እዩ ነይሩ። ድሕሪ እዚ ምግባር እቲ ቀዳማይ ጉባኤና ብ2008 ኣብ ኣዲስ ኣበባ፣ ሓድነትና ኣብ ሓይልና ዝብል፣ ሓይልና ኣብ ሓድነትና ዝብል ጉባኤ ንመጀመርታ ግዜ ቀዳማይ ውድባዊ ጉባኤ ኣካይድና ማለት እዩ። ካብ 2006 ኣብ 2008 ቀዳማይ ጉባኤ ጌርና ማለት እዩ። ስለዚ ኣብዚ ምናልባት ብርክት ዝበሉ ኣባላት ተቓወምቲ ሓይልታት ዝነበሩሉ፣ ኣብቲ ሰዓት እውን ኣባላት ናይ ሽዑ ዝካየድ ዝነበረ ኪዳን ዝበሃል ጥርናፈ ስለ ዝነበረ፣ ኣባላቱ ስለ ዝነበርና፣ ብርክት ዝበሉ ኣባላት ዘለዎ ጉባኤ ኣካይድና ማለት እዩ። ብዓቕሙን ብብቕዓቱን ካብቶም ኣድናቐቲ ዝነበሩ ጉባኤታት ኢልካ እውን ክስመ ይኽእል እዩ። ንመጀመርታ ግዜ ኣብዚ ውሽጢ 2 ዓመት እቲ ናይ ካድራት ምጥራይን እቲ ናይ ኣባላት ምጥራይን ሓደ ስፍሕ ዝበለ ውድባዊ ጉባኤ ኣብ ኣዲስ ኣበባ ተኻይዱ። ድሕሪኡ ብቐጥታ ኣብ ዝተፈላለየ ማዕከናት ናይ ዓለም ዘሎ ኣካል ሕብረተሰብና ማለት እዩ፣ ነቲ ውጽኢት ናይቲ ጉባኤ ናብቲ ዝተፈላለየ ዓለማት ናብኡ ሒዝና እቲ ዕላማታት ሪቫይዝ ስለ ዝገበርናዮ፣ ገለ ገለ ቅየራት ስለ ዝነበሮ፣ ንዕኡ ናብ ህዝብታት ሒዝናዮ ክንነብል ክኢልና ማለት እዩ። ስለዚ ሽዑ ኣብ መንጎ 2009ን 2011 ብዛዕባ ኣብቲ 2008 ኣብ ኣዲስ ኣበባ ዝተገብረ ናይ ተቓወምቲ ሓይሊ ብዛዕባ ሃገራዊ ጉባኤ ሽዑ ቁሩብ ምንቅስቓሳት ይጅመር ስለ ዝነበረ፣ ኣብ ውሽጢ ኢትዮጵያ ብ2009 ዝጀመረ ኣኼባታት ነይሩ ማለት እዩ። ሓይልና እዚ ዝምስረት ዘሎ ባይቶ ወይ ከዓ እዚ ክምስረት ተሓሲቡ ዘሎ ሓይሊ ተፈላሊኻ ክስራሕ ኣይክእልን እዩ ካብ ዝብል እምነት ብምብጋስ፣ እቲ ሰልፊ ከም ቀዳማይ ዕላምኡ ስለ ዝገበሮ፣ ኣብ ከምኡ ዓይነት ጽላል ንኽንሰርሕ ብዕቱብ ተታሒዝናዮ ማለት እዩ። ስለዚ እቲ ፎካስ ናይቲ ውድብ ነዞም ጉዳያት እዚኣቶም ኣብ ምዕዋት እዩ እቲ ቀንዲ ስራሓት ኣካይዱ ማለት እዩ። ስለዚ ብሰንጠረጅ ግዜ ተጻሒፉ ኣሎ ማለት እዩ። ስለዚ ካብ 2009 ክሳብ 2011 ኣብዚ ናይ ዝግበር ዝነበረ ኣብ ኣዋሳ ኹን ኣብ በዓል ኣቃቂ ዝተኻየደ ዋዕላ ኣብኡ ፎካስ ጌርና ንሰርሕ ጀሚርና ማለት እዩ። ሽዑ ኣብ እዚ እቲ ኣብ መንጎ እቲ ናይ ሓይልታት ዝካየድ ዝነበረ ኣብ ውሽጢ ኢትዮጵያ ማለት እዩ፣ ኣብቲ ዝተፈላለዩ ውድባት ዝተፈላለየ መስመር ዝሓዙሉ ሰልፊ ናህዳ ኤርትራ መንጎኛ ኮይኑ ይወፅእ ማለት እዩ። እቲ ሃርሞኒ ናይቶም ውድባት ንዓና ብጣዕሚ ኣገዳሲ ስለ ዝነበረ፣ እተን ውድባት ብሓንሳብ ኮንካ ተደይ ኮይኑ ብተናጸል ክስራሕ ኣይክእልን ዝብል እምነት ካብ መጀመርታ ስለ ዝሓዝናዮ፣ ኣብቲ ምምቓል ዝመፀሉ ግዜ ንሕና ኒውትራል ዝኾነ መርገፂ ሒዝና ከድና ማለት እዩ። ድሕሪኡ ከምቲ ኩላትና ንዝክሮ ማለት እዩ፣ እቲ ኣብ ውሽጢ ኢትዮጵያ ዝተኻየደ ዋዕላ፣ ኣብቲ ዋዕላ ብዙሓት ኣለኹም ኣብዚ፣ ኣብቲ ዋዕላ ዝነበርኩም ማለት እዩ። ኣብቲ ዋዕላ ከምቶም ካልኣት ኣባላት ናይቲ ተቓወምቲ ሓይሊ ግቡእና ክንገብር ልዕሊ ተሳቲፍና። ኣብቲ ግዜ እቲ፣ ኣብቲ ግዜ ኮሚሽን ዝምረፀሉ ዝነበረ፣ ከም ኣባላት ናይቲ ኮሚሽን ኮይንና እውን ኣብቲ ዝግበር ዝነበረ ቃልሲ ብዕቱብ ተቓሊስና። ኣብ ሰዓቲ ሓው ዓብድራሕማን ጣሃ ኣቦ ወንበር ናይቲ ሰልፊ፣ ምክትል ኣቦ ወንበር ናይ ኣምሃ ስለ ዝነበረ ናይቲ ናይ ባይቶ ማለት እዩ። ኣብቲ ባይቶ ወይ ከዓ ኣብቲ ዝካየድ ዝነበረ ብምሉእ እቲ ሓይልና ናብኡ ኣዋፊርና፣ እቲ ዓቕምና ክሳብ ዝጽንቀቕ ነዚ ጉዳይ ክውን ንክኸውን ምስቶም ካልኦት መቓልስትና ለይትን መዓልትን ጽዒርናሉን ሰሪሕናሉን። እዚ ኸኣ ብዙሓት ኣብ ገዛ ዘለኹም እትምስክርዎ ሓቂ ምዃኑ ካብ ሓቂ ዝረሓቐ ኣይኮነን ማለት እዩ። ስለዚ ኣብቲ ግዜ እቲ ኣብቲ ናይ ኤውሮፓ ኹን ኣብ ውሽጢ ኢትዮጵያ ኹን ኣብ ካልእ ኣብ ማእከላይ ምብራቕ ኹን ነዚ ጉዳይ ዕዉት ንክኸውን ዳርጋ ሰልፊ ናህዳ ኤርትራ ካብቶም ቀንዲ ተዋሳእቲ ናይቲ ጉዳይ ነይሩ። እዚ ኣብቲ ውሽጢ ኣዲስ ኣበባ፣ ኣብቲ ውሽጢ ዋዕላ፣ ኣብቲ ውሽጢ ጉባኤ ዝግበር ዝነበረ ሕድሕዳዊ ርክባት፣ ነቲ ጉዳይ ንምዕዋቱ ዝግበር ዝነበረ ኣኼባታት እዩ። 2012 ካልኣይ ውድባዊ ጉባኤና ጌርና። ኣብዚ እውን ነቲ ድሕነት ሃገር ቀንዲ ከድልየና ዝኽእል ሓድነት እዩ ዝብል እምነት ኢና ሒዝና ማለት እዩ። ካልኣይ ውድባዊ ጉባኤና ከዓ ብ2012 ኣብ ኣዲስ ኣበባ ኣካይድና ማለት እዩ። ድሕሪኡ እውን ነቲ ናይ 2012 ኣብ ዝተፈላለየ ዓለማት ነቲ ውፅኢት ናይቲ ጉባኤ ብርክት ዝበሉ ቃልስታት ስለ ዘካየድና፣ ነቶም ኣብቲ ነካይዶ ዝነበርና ቃልሲ ይኹን ነቲ ህዝብና ይኹን ንዕኡ ነቲ ውፅኢት ናይቲ ጉባኤ ምንጋሩን ካልኣት ኣባላት ኣብ ምቕባልን ኣብ ዝተፈላለየ ዓለማት፣ ኣብ ብዙሕ ዓለማት ሰሪሕና ማለት እዩ። ካብቶም ናይ ክብሪ ዝወሃቡ ገዲምን ተጋደልቲ ዝበሃሉ ወይ ከዓ ሓርበኛታት ዝበሃሉ፣ እዚ ምልካዊ ስርዓት ዘይዝክሮም ዘሎ፣ ዋላ ብካልኣት እውን ዳርጋ ተረሲዖም ዝነበሩ፣ ግን ግቡእ ናይ ቃልሶም ንዓቶም እውን ብርክት ዝበሉ ናይ ምስክር ወረቓቕቲ ይኹን ብዙሕ ዓበይቲ ሰሚናራት ኣካይድና ማለት እዩ። እዚ ንሪኦ ዘለና ሓደ ኣብነት ኣብ ሽወደን ዝተኻየደ ሰሚናር እዩ። ስለዚ እቲ እንዳዓንበበ ዝኸይድ ዘሎ፣ እዚ እቲ ኣብ ሙሉእ ዓለም ዘሎ እቲ ጨናፍር ናይ ሰልፊ ናህዳ ኣብ ዝተፈላለየ ዓለማት ክሳብ ኣብቲ ውሽጢ ሃገር ዘሎ ሴልስ ይኹን ከምዚ ይመስል ማለት እዩ። ስቲል ይቕፅል ኣሎ እቲ ፈስቲቫል፣ ግን ዳርጋ ብምሉእ እቲ ኣካል ህዝብና ዘለዎ ካቨር ጌርናዮ ኣለና ኢና ንብል ማለት እዩ። ገለ ገለ ዘይበፃሕናየን ሃገራት ክህልዋ ክእላ እየን ኣብዞም ፕሮሰስ ዘሎ ማለት እዩ። እቲ ቃልሲ ግን ብዝተኻእለ መጠን ዝሰፍሐ ኣካል ናይቲ ህዝቢ ከመይ ጌርካ ኣብ ቃልሲ ተሳትፎ፣ ኣብ ቃልሲ ኣሳቲፍካ ኣንፃር እዚ ዲክታተራዊ ስርዓት ተዕጥቆ እዩ። ስለዚ ዝኾነ ይኹን ናዕቢ ክመፅእ እንተ ደኣ ኮይኑ፣ ቃልሲ ክመፅእ እንተ ደኣ ኮይኑ፣ ህዝቢ ዘይተሓወሶ ቃልሲ ክኸውን ስለ ዘይክእል፣ እቲ ፎካስ ናትና ኣብቶም ሊደርሺፕ ወይ ከዓ ኣብቶም ውሑዳት ጥራሕ ዘይኮነ፣ ብዝተኻእለ መጠን ማስ ሙቭመንት ንምፍጣር እዩ። ካብቲ መጀመርታ ዝገለፅክዎ፣ ንዝተፈላለየ መድረኽ ዝተፈላለየ ስትራቴጂ እንዳውፃእና ኢና ክንከይድ ፀኒሕና ማለት እዩ። እቶም ስትራቴጂክ ዳይሬክሽንስ ዝበልኩም ዓንተወይ። ድሕሪኡ፣ ድሕሪ 2012 ዝመፀ ብዙሕ ለውጥታት እንዳ ክስታይ ከይዱ ማለት እዩ። ሽዑ ነቲ ውድብ ዳይናሚክ ክኸውን ኣለዎ። ምኽንያቱ ናብቲ ናይ ፊውቸር ስትራቴጂ ክንቅፅል እንተ ደኣ ኮይና፣ መሓዙት ክትፈጥር ኣለካ፣ ምስ መን ክትሰርሕ ክትክእል ኣለካ፣ ነቲ ስርዓት ኣበየናይ ገፁ ክትሕሞ ክትክእል ኣለካ ንዝብል፣ እዚ ብሓደ ዓይነት መስርሕ ጥራሕ ዘይኮነ፣ ኣብ ውሽጢ 2 ዓመት ገምጋም እናተኻየደ ምስቲ ነቲ ኩነታት ዝመፅእ ስትራቴጂስ ናይ ምቕማጥ እዩ እቲ ቀንዲ ሓያል ጎኒ ናትና ንብሎ ማለት እዩ። ነዚ ንክንገብር ዝኾነ ይኹን ንገብሮ ክስታት ታይም ፕላን ኣለና። ስለዚ በዚ ተቕሊዲ ዓይነት ዝኸይድ ዝነበረ ኣገባብ ኣብ ብዙሓት ውድባት ክህሉ ይኽእል እዩ፣ ዘሳርሖም ነገራት ክኸውን ይኽእል እዩ። ንሕና ከም ኣብ ሰልፊ ናህዳ ዝመረፅናዮ ነገራት ግን ዝኾነ ይኹን ነገር ኣዘ ፕሮጀክት ክተሓዝ ክኽእል ኣለዎ። ምኽንያቱ ኣብ መጨረሻ ክትበፅሕ እንተ ደኣ ኮንካ ብፕሮጀክት ክትከይድ ክትክእል ኣለካ ማለት። ስለዚ ዝኾነ ይኹን ነገራት ኣብቲ ውድብ ሓደ ፕላን ወፂኡ እንተ ደኣ ክንተግብሮ ዘይንኽእል ኮይና ኣብዚ ክስታይ እውን ኣይንፅሕፎን ኢና። ምኽንያቱ ኣሕባጥ ጥራሕ እዩ ከምፅኣልና ዝኽእል። ካብዚ እኒኦ እቲ ምስኡ ምስቲ ናብቲ ጉባኤ ክንኣቱ እንከለና ፓራለል ክስርሑ ዘለዎም ስራሓት እንዳበልና ንኸይድ ማለት እዩ። ካብታ ተወሰነትላ መዓልቲ ክሳብ እታ ፕሮጀክት ትውዳእ ኣላ ወይ ከዓ እቲ ስትራቴጂ ሒዝና ዘለና ክሳብ ዝውድእ ብዙሕ ፓራለል ላይንስ ምስ ዝኾኑ ቃልስታት ነካይድ። ድሕሪ እቶም ኦብጀክቲቭስ ኢና ክስታይ ንገብሮም ማለት እዩ። እቶም ከዕውትና ክብሉ ኣብዛ ትመፅእ ዘላ መድረኽ ህዝብና ዝጠልቦ ዘሎ እዩ ንብሎ ንዓቶም ነቶም ንደልዮም ዘለና ነጥብታት ንዓቶም ኣይደንቲፋይ ንገብሮም ማለት እዩ። ንዓቶም ኣይደንቲፋይ ጌርና ንዓቶም ኢና ክንዕቅኖም ንፍትን። ድሕሪኡ ንዓኣቶም ከመይ ጌርና እቲ ህዝቢ ለውጦም ኣባላት ሰልፊ ናህዳ ጥራሕ ዘይኮኑ ኮላይ ካልኣት ተቃወምቲ ዘለዎ ሰሚናራት ንገብር ማለት እዩ። ብጣዕሚ ብዙሓት ሰሚናራት ንገብር። ኣብቲ ሰሚናራት ብኸመይ ክኾኑ ኣለዎም፣ ኣበየናይ ሰሚናር እንታይ ክዕመም ክኽእል ኣለዎ እንዳበልና ከዓ በቲ ኣብቲ ላዕሊ ዝረኣናዮ ናይ ግዜ ሰንጠረዥ ብኡ ተሰሪዕና ንኸይድ ማለት እዩ። ዝኾነ ይኹን ስራሕ ኣብቲ ውድብ እንሰርሖ ስራሓት ኣብ ዝተፈላለየ ክስታያት ንገብሮ ማለት እዩ። ሓደ ስታዲ ኮሚቴ ኣለና፣ ሓደ እቲ ፕሪፓራቶሪ ኮሚቴ ኣሎ፣ ኣሲስታንስ ኮሚቴ ከዓ ኣሎ ማለት እዩ። ሕጂ እቶም ናይ ስታዲስ ኮሚቴ ንብሎም ዘለና ኣባላት ናይቲ ውድብ ጥራሕ ዘይኮኑ ወላ ካብቲ ውድብ ወፃኢ ዘለዉ ካልኣት ሰባት እውን ኣብቲ ነካይዶ ጉባኤ ብናታቶም ኣረኣእያ ክለዓሉ ዘለዎም ነጥብታት እዚኦም እዚኦምን ኣብዚ ዘይፍዮም ኣብ ሰዓት እዚ እዚኦም ክረኣዩ ክእሉ ኣለዎም ንዝብል ዝተፈላለዩ ንሕና ክረኣዩና ዘይክእሉ ጸገማት ኣብ ካልእ ዘለዉ ዝተፈላለየ ኤርትራዊ ዘሎ ክስታይ ንዓኣቶም ኣብ ዝተፈላለየ ስታዲስ ኮሚቲ ንቕውም ማለት እዩ። ወረቓቕቲ የጽንዑልና፣ እቲ ወረቓቕቲ ይመጽእ ማለት እዩ። ስለዚ እቲ ጉዳይ ክሰርሕ እንተ ደኣ ኮይኑ እዛ ሰርክል ንሪኣ ዘለና ወይ ከዓ እዛ ጅር ንሪኣ ዘለና እሳ ክትሰርሕ ክትክእል ኣለዋ። ሓንቲ ካብኣተን እንተዘይሰሪሓ ግን ምሉእነት ክህሉ ስለ ዘይክእል ነዚኣቶም ኣብ ባላንስ ኣብ ምግባር እዩ እቲ ቀንዲ ነካይዶ ስራሓት። ስለዚ እቲ ሓሳብ ናትና እተን ንሪአን ዘለና ፒኤስ ኣብ ታሕቲ ዘለዋ ኣብቲ ውድብ ብዝተፈላለየ ኣተሓሳስባ ክህሉ ይኽእል እዩ፣ ብዝተፈላለየ ኣረዳድኣ ክህሉ ይኽእል እዩ። ስለዚ ናብታ ናትና ኣብታ ኦፕራቲቭ ሚሽን ኢለያ ዘለኹ ናብኣ ንክንበጽሕ እንተ ደኣ ኮይንና መጀመርታ ኣብ ብምሉኡ ፐርፎርማንስ ናትና ምስቲ ግዜ ነቲ ሓሳብ እንዳወሃሃድካ ነቲ ሓሳብ እንዳቀራረብካ እንዳቀራረብካ ኣብ መጨረስታ ወላ ሙሉእ ኣይኹን ግን ኣትሊስት እተን ኣሮውስ ናብ ሓደ ገጸን ዝቀራረባሉ ዓይነት ተፍኪር ወይ ከዓ ኣተሓሳስባ ናይቲ ሰብ ናብ ሓደ ዓይነት ክመጽእ ከም ዘለዎ፣ ምኽንያቱ ጽባሕ ንግሆ ብኡ ተቐይዱ ክኸይድ ስለ ዘለዎ፣ እቲ ኣተሓሳስባ ኣብቲ ውድብ ዘሎ ኩን ምስቲ ኣብ ደገ ዘሎ ኣተሓሳስባ ክዋሳእ ስለ ዘለዎ ወይ ከዓ ምስኡ ክወሃሃድ ስለ ዘለዎ፣ ዓለም በይኑ ንሕና በይንና ምእንቲ ከይንኸይድ ከመይ ጌርና ነዚ ጉዳይ እዚ ኣብቲ ውሽጢ ኣባላትና ነስርጾ? ምኽንያቱ ኣትሊስት እቲ ናትናን ምስቲ ካልእ ዘሎ ኣብ ተቓውሞ ሓይልን ምስኡ ክወሃድ ስለ ዘለዎ ማለት እዩ። ድሕሪኡ ነዚ ጉዳይ እዚ ምስ ሓዝና ክነብሎ እንከለና ኣብ ዝተፈላለየ ሰሚናራት ይኹን እዚ ምናልባት ንሓደ ጨንፈር ክስታይ እዩ ነቲ ዘቐመጥናዮ ክስታያት ብዕቱብ እዮም ዝካትዑሉ ማለት እዩ። ንቦታት እንዳተኻትዑ እቲ ዝበልኮ እቶም ኣሮውስ ናብ ሓደ ዝመፁሉ ሓሳባት ንፈጥር። ድሕሪኡ እቲ ክስታይ ማለት እዩ። ሕጂ እታ ንሕና ንገብራ ኣብ መጨረስታ ሓፂር እየ። ኦኬ። ትሰምዑ ኣለኹም? ድምፂ ረቢሽ እዩ። ክሊር ኣሎ? ኦኬ። ስለዚ እቲ መጨረስታ እታ በርኒንግ ኢሹ ናትና እንብላ ኣብታ ሳልሳይ ጉባኤ ክትፀድቕ ዘለዋ ነቲ ዘጋጥመና ዘሎ መድረኻት ብሕልፊ ኣብ ሃገርና ክመፅእ ዘሎ ለውጥታት ንዕኡታት ኣፅኒዕካን ኣረዲእካን ከምዚ ክብሎ ዝፀናሕኩ ማለት እዩ፣ ከመይ ጌርካ ናብኡ ንክትኣቱ እዩ እቲ ክስታይ ማለት እዩ። ምኽንያቱ ውድባዊ ጉዳይ ጥራሕ ኣይኮነን ዝግድሰና፣ ምኽንያቱ እቲ ውድብ ዝቃለስን ዝሰርሕን ዘሎ ምእንቲ እታ ሃገር እዩ። እታ ሃገር ክትህሉ ክትክእል ኣለዋ። ስለዚ እታ ሃገር ዘይትህሉ ኮይና ትርጉም የብሉን ማለት እዩ። ስለዚ ዝኾነ ይኹን ነገር ሲንክሮናይዝድ ምስቲ ኣብታ ሃገርና ዝካየድ ዘሎ ምዕባሌታት፣ ምስቲ ኣብቲ ከባቢና ዝኸይድ ዘሎ ምዕባሌታት ኣትሒዝና ኢና እቲ ቴማ ንገብሮ ማለት እዩ። ስለዚ ብምሉእ እቲ ፎካስ ናይቲ ኣባል ናይቲ ውድብ ይኹን ካልእ ይኹን ኣብ ሓንቲ በርኒንግ ኢሹ ከም ዝመጽእ ኢና ንገብሮ። ነዚኦም ክንገብር ከለና ሽዑ ዝተፈላለዩ ትራክስ ኣለና ማለት እዩ። እቲ ግሪን ኢልናዮ ዘለና ካብቲ ነካይዶ ዘለና ኣብቲ ፕሮሰስ እንዳካየድና ከለና ዝተዓወትናሉ ነገር ኣብቲ ክስታይ ንብሎ ማለት እዩ። እቲ ቀይሕ ምናልባት ገና ዘይተተንከፈ ዘሎ ወይ ከዓ ቻለንጅ ዘለዎ ዘይበፃሕናዮ ማለት እዩ። እቲ ሰማያዊ ከዓ ሓገዛት ዘድልየና፣ ካብ ካልእ ውድባት ሓገዝ ከድልየና ይኽእል፣ ካብ ካልእ ምሁራት ሓገዝ ከድልየና ይኽእል፣ ካብ ካልእ ሰባት ከድልየና ይኽእል። ስለዚ ንዖም ነብሎ ማለት እዩ። እቲ ኣብ ብጫ ዘሎ ከዓ ገና ኣብ ፕሮሰስ ዘሎ ግን ገና ኣብቲ ግሪን ዘይሓለፈ ዘሎ ማለት እዩ። ቅድሚ እቲ ጉባኤ ምእታውና ነዚኣቶም ሰርክል እዚኣቶም ስለ ነካይዶም ብምሉአን እተን ነጥብታት ኣብቲ ግሪን ክበፅሓ ክኽእላ ኣለወን ማለት እዩ። እቲ ጉባኤ ክንኣቱ እንተ ደኣ ኮይና ካብቶም ዘቐመጥናዮም ኦብጀክቲቭስ መጀመርታ እንተ ደኣ ኣብቲ ግሪን ዘይበፅሑ ገሊኦም ኣብቲ ቀይሕ ደው ኢሎም ኣለዉ፣ ግን እቲ ጉባኤ ዕዉት ክኸውን ኣይክእልን እዩ። ስለዚ ንዕኡ ፖስትፖንድ ዶ ክኸውን ካልእ ዶ ክኸውን ይረኣይ ማለት እዩ። ግን እቲ ፕረፓራ ኮሚቴ እዚ ነታ መሪሕነት የብለና ማለት እዩ። እዚኣን እዚኣን እዝን ጉዳይ ኣይተወድአን ኣሎ ይበሃል ማለት እዩ። ሽዑ ነቲ ወረቓቕቲ ሪቫይዝ እንዳተገብረ እንዳተገብረ ብዝተፈላለየ ሰሚናራት ካብ ሰሚናር ናብ ሰሚናር ይምለስ እንዳኸደ እንዳኸደ ኣብ መጨረስታ ኣብቲ ጉባኤ ከም ዝብጻሕ ይግበር። ድሕሪኡ እቶም ተዓዲልናዮም ዘለና ሰነዳት ናይቲ ሰልፊን መደብ ዕዮን ነቲ ኩሉ ኢንፑት ካብ ደገ ዝመጸናን ሒዝና ንዓቶም ነጽድቕ ማለት እዩ። እዚ እቲ ሓደ ካብቲ ዝበልናዮ ማለት እዩ። እዚ ኣለኖ ናብ ዶክተር፣ ናብ ፕሮፌሰር በረኸት ዝተጻሕፈ ጽሑፍ እዩ ነይሩ ማለት እዩ። ናብ በዓል ዶክተር መሓመድ ኸይር፣ ብዙሓት ዓበይቲ ምሁራት ዘለዉ ኣብ ዝኾነ ይኹን ኢሹስ ቅድሚ እቲ ክስታይ ምባልና ምስ ብዙሓት ኢና ንማኸር ማለት እዩ። ስለዚ እዞም ሰባት እዚኣቶም እቲ ናታቶም ኣረኣእያ እንታይ ይመስል፣ ኣበየናይ መድረኽ ናታቶም ምሁራዊ ምሁራት ናይ ታሪኽ ክስታይ ስለ ዝኾኑ እንታይ ዓይነት ኣሎ እቲ ኢንፑት ሳቶም ክብላ ዝነበሩ። ስለዚ ናይ ብዙሓት ፊድባክ ኣኪብና ካብኡ ኢና ተናትና ማለት እዩ። ኣብዚ 2017፣ 2016 ድሕሪኡ ኣብቲ ጉባኤና፣ ኣብ ሳልሳይ ጉባኤና ኣቲና ማለት እዩ። ሳልሳይ ውድባዊ ጉባኤ 2016 ኣብ ስታይ ኣካይድና ማለት እዩ። ስለዚ እዚ ሕጂ ዘሎ መሪሕነት ሽዑ ዝተመርፀ ናይ 2016 ዝተኻየደ ክስታያት ማለት እዩ። እዚ ዝተፈላለየ ስእልታት ናይቲ ጉባኤ ዝነበረ ማለት እዩ። ከም ካልእ ጉባኤታት መዓት ወርክሾፓትን መዓት ስራሓት ኣሎ ማለት እዩ። ድሕሪኡ እቲ ማእከላይ መሪሕነት ተመሪፁ ማለት እዩ። እቲ ማእከላይ መሪሕነት ብ31 ሰብ ዝተመረፀ፣ ኣብዚ ዝሓለፈ ዓመት ማእከላይ መሪሕነት ናትና መሪፅና ማለት እዩ። ድሕሪኡ እቲ ኣባል ማእከላይ ፈጻሚት ቤት ጽሕፈት ማለት እዩ። ስለዞም ኣባላት ቤት ጽሕፈት ናይ ማእከላይ ሓው ዓብዱራሕማን ጣሃኑር ኣቦ ወንበር ናይ ሰልፊ ኮይኑ ተመሪጹ ማለት እዩ። ስለዚ እዚ እቲ ቅርጺ ናይቲ ኤክስኪዩቲቭ ቦዲ ናይ ሰልፊ ናህዳ ዘሎ ማለት እዩ። ኦኬ። እዚ ኦኬ። እዚ እቲ ዓንቶ ቤት ዝረኣናዮ እቲ ኣብ ኢድኩም ዘሎ ድሕሪ እቲ ጉባኤ ነቶም ዕላማታትን መቆሚያታትን ናይቶም ሰልፊ ዝጸደቐ ማለት እዩ። At the last እቲ ፓርቲ ዩኒቲ ሓደ እቲ ሕግታት እቲ ኮመን ቪዥን ንዚኣትና ዝኹሉ ንሰርሕ ነርና። ስለዚ ኣብቲ መጨረስታ ድሕሪ እቲ ዝተባህለ እቲ ጉባኤ ዕለት ማለት እዩ እቲ ፓርቲ ነዘን ሰለስተ እዚኣተን ተቐይድለን ይኸይድ ማለት እዩ። እቶም ብምሉእ ፕሮሰስ ንኸዶ ነበርና እቲ ቪዥን ናትና ናብ ሓደ ወጂህና ኣለና ማለት እዩ። እቲ ዝተፈላለየ ሓሳባት ዝነበረ እቶም ኣረውስ ንሪኦ ነበርና ንዓኣቶም ኣትሊስት ኣብቲ ፓርቲ ዩኒቲ ከም ዝኸዱ ጌርናዮም ማለት እዩ። ጽባሕ ንግሆ ኣምሻለይ ዓንቂፍኒ ኢሉ ሓደ ከይወጽእ ወይ ከይከይድ፣ ዳሕራይ ኩላትና ኸኣ በቲ ዘጽደቕናዮ ሕግን በቲ ዘጽደቕናዮ ወረቓቕትን ቅዩዳት ኬድና ንከይድ ማለት እዩ። ከም ልማድ ድሕሪኡ ኣብ እዚ ናይ ኣውስትራልያ ማለት እዩ። ስለዚ፣ እንታይ ክንገብር ጀሚርና ማለት ሽዑ ኣብቲ ህዝቢ ተመሊስካ ኸኣ እቲ ዝተኻየደ ሳልሳይ ሰልፋዊ ጉባኤ እንታይ ኣካይዱ፣ እንታይ ዓዊቱ፣ እቲ ሚሽን ናቱ ከ እንታይ እዩ ነይሩ፣ ኣበየናይ ገጹ እዩ ዝኸይድ ዘሎ፣ ናበየናይ ገጹ እዩ ዘድህብ ዘሎ፣ እንታይ እዮም እቶም ዝጽበዩና ዘለዉ ቻለንጅስ ከኣ ምስቲ ህዝብና ኣዌር ትገብሮ ማለት እዩ። ነቲ ህዝብና ትነግሮ ማለት እዩ። እዘን እዘን ኣለዉ ቅድሜና፣ እዘን እዘን ይጽበዩና ኣለዉ ይብል ማለት እዩ። እዚ ሕጂ ንሪኦ ስእልታት ናይ ሽዑ ዝነበረ ክስተታት ማለት እዩ። ኣብ ዝተፈላለየ በዓል ስዑድያ፣ በዓል ካናዳ፣ ኣሜሪካ፣ ሽዑ እዚ ናይ እዚ ናይ ስዑድያ ዝነበረ። ኣብ 2017 ዝተፈላለዩ ሲምፖዚየም ኢና ንገብር። ኣብ ጀርመን ኣብ ዘሎ ሰሚዕኩም ነይርኩም ትኾኑ። ብጣዕሚ ሓደ ኣደናቂ ዝኾነ ሲምፖዚየም ተኻይዱ ነይሩ ማለት እዩ። በዓል ዶክተር መሓመድ ብርሃን ዝተኻየደ፣ በዓል ዶክተር ተስፋጽዮን መድሃኔ፣ በዓል ወዲ ተምሮ፣ ካልኣት በዓል መሓመድ ኼር፣ ብዙሓት ዘለዎ። ድሕሪኡ ኣብ ኣዲስ ኣበባ ብ2017 ማለት እዩ፣ ኣብቲ ዘሎ ሕጂ 2017 ሽዱሽተ ሸውዓተ ወርሒ ገይሩ ማለት እዩ፣ ኣብ ሜይ፣ ኣብ ጁላይ ሓደ ሲምፖዚየም ኣካይድና ነርና ማለት እዩ፣ ሴሚናር። ቀንዲ ሕመረት ናይዚ ውድብ እዚ ወይ ናይ ሴሚናር እዚ ነቶም ውድባት ኣብ ሃርሞኒ ምምጻእ። ስለዚ እቲ ናትና ዕላማ ከም ንሕና ከም ሰልፊ ናህዳ ኤርትራ መጠን ዝኾነ ይኹን ቃልሲ ብተናጸል ሓንቲ ውድብ በይና ትገብሮ ትኽእል ቃልሲ ወይ በይና ክትዕውቶ ትኽእል ነገር የለን ዝብል እምነት ስለ ዘለና ዋጋ ከፊልና ዋጋ ንኸፍለሉን ከፊልናሉን ንኸፍለሉ ከኣ ኣለና ማለት እዩ። ስለዚ ነዚ ጉዳይ እዚ ነተን ውድባት ኣብ ሓደ ንኽመጻ፣ ብሓንሳብ ንኽሰርሓ፣ ወላ ሓደ ሰብ ዝመወለና የለ፣ ገለ የለ፣ በቲ ኣካል፣ በቲ ናይቲ ሰልፊ፣ ኣስተዋጽኦን በቶም ኣባላቱን ሓደ ኣደናቂ ዝኾነ ሲምፖዚየም ኣብ ኣዲስ ኣበባ ተኻይዱ ማለት እዩ። ስለዚ ኣብ ሲምፖዚየም እዚ ቅድሚ እዚ ናይ ሽረ ኣኼባ ወይ ከዓ ቅድሚ እዚ ናይ ባይቶ ኣኼባ ዝተኻየደ ኣትሊስት ኣተሓሳስባ ክኸውን፣ ከመይ ክኸውን ኣለዎ፣ ብኸመይ ከነምርዎ ኣለና፣ እንታይ እዩ ቅድሜና ዝጽበዩ ዘለዉ ንዝብል ነዚ ጉዳይ እዚ፣ መቐጸልታ ናይቲ ነካይዶ ነበርና ሲምፖዝዩም ንዕኡ ኣካይድና ማለት እዩ። ቀጺልና ዝተፈላለየ ጋዜጣታት ኣለዋና። ኣልፈጅር ትብል ጋዜጣ ኣላትና ማለት እዩ። ኣብ ኩሉ ሰለስተ ወርሒ ትወጽእ። ሬድዮ እውን ኣለና። እዚ ብሕልፊ ኣብ ሽወደን ንጥቀመሉ ክስታይ ማለት እዩ። ነዞም ሓደሽቲ ዝመጹ ኣባላት ኣብቲ መንግስቲ ናይ ሽወደን እቲ ሰልፊ ናህዳ ንብዙሕ ዓመታት ስለ ዝሰርሐ ዳርጋ ተቐባልነት ረኺቡ ማለት እዩ። ነዞም ዝመጹ ኣባላትና፣ ነዞም ዝመጹ ንኣሽቱ መንእሰያትና ንዓኣቶም ናይ ሓደራ ደብዳበ ምሃብ ካብቶም ዝተፈልጡ ውድባት እዮም። ስለዚ በዚ ዓይነት እዚ ፍቓድ ዝወሰዱ ብዙሓት ኣለዉ። ስለዚ ሓደ ካብቲ ነካይዶ ቃልስታት ሓደ እውን እዚ ኣብቲ ሎካል ንሰርሓሉ ማለት እዩ። እዚ ብሽወደን ዘሎ ግን እንታይ ዝብል ዘሎ ኣባል ናይ ሰልፊ ናህዳ ምዃንካ ዝተዋሃበካ ፍቓድ እዩ ዝብል ማለት እዩ። ብጣዕሚ ቁጽሪ ዘይብሎም መንእሰያት ምኽንያቱ ክሬዲቢሊቲ ናይቲ ውድብ፣ ክሬዲቢሊቲ ናይቲ ወረቓቕትን ኣብቲ መንግስቲ ሽወደን ንነዊሕ ስለ ዝተሰርሓሉ። እዚ ኣብቲ ድሕሪ ኣብ ስዑድያ ዝተረኸበ ጸገም ማለት እዩ። ኣባላት ሰልፊ ናህዳ ኤርትራ ምስ ናይ ኣውስትራልያን ኮሚኒቲ ኣትሊስት ክመጹሉ ዝኽእሉ እቲ ኣብ ስዑድ፣ ምኽንያቱ ኣካል ህዝብና ስለ ዝኾነ ኣብኡ ዘሎ እውን ኣብ ካናዳ ኹን ኣብ ኣውስትራልያ ብዙሕ ተጻዒሩሉ ማለት እዩ። ንዓቶም ገለ ሓል ክርከበሎም ዝኽእል እንተ ደኣ ኮይኑ፣ ኣትሊስት ወላ 20 30 ፋሚሊ እንተ ደኣ ከምጹልካ ዝኽእሉ ኮይኑ ዝብል ብዕቱብ ብበዓል ሓፍትና ነጅዋ መሓመድ ያሲን፣ ብበዓል ሕሴን ዓብዱልዋስዕ ብዙሕ ተሰሪሑሉ። ኣይ ሆፕ ኢንሻኣላህ ኣብዚ ቀረባ ግዜ ጽቡቕ ክንሰምዕ። ድሕሪኡ እዚ ናይ ካብቲ ዝበልክዎ ማለት እዩ፣ ካብቲ ብስራት ኢና ንኸይድ፣ እዚ ናይ ሰውራ ኣኽርያ ወይ ከዓ ናይ በዓል ኣቦታትና ሓጂ ኢማም ሙሳ መሓመድ ኑር ምስ መጸ፣ ብቐጥታ እቲ ውድብ ከይወዓለ ከይሓደረ ኣብ ህጹጽ ኣኼባ ኣትዩ ማለት እዩ። ኣብ ህጹጽ ኣኼባ ኣትዩ ነቲ ውድብ ብምሉእ ኣባል ናይቲ ውድብ ስጉምቲ ውሳኔታት ኣሕሊፉ ማለት እዩ። እዚ ጉዳይ እዚ ክለዓዓል ከም ዘለዎ፣ እዚ ጉዳይ እዚ ክስርሓሉ ከም ዘለዎ፣ ምኽንያቱ ናዕቢ ናይ ህዝቢ ኣብ ውሽጢ እንተ ተላዒሉ ብደገ ኣለናካ ክበሃል ክኽእል ኣለዎ ካብ ዝብል ብቐጥታ መምርሒታት ኣሕሊፉ ማለት እዩ። ስለዚ እቲ መምርሒ ናብ ኩሉ ኣባል ሰልፊ ከይዱ ነዚ ጉዳይ እዚ ክሰርሓሉ ከም ዘለዎ፣ ምኽንያቱ ከምቲ ናይ ግዜ ፎርቶ ዝተኻየደ ናይ ሽዑ ከምኡታት ነይሩ ማለት ክስርሓሉ ክኽእል ኣለዎ። ዝኾነ ይኹን ዝግበር ኣብቲ ዓዲ ምንቅስቓስ ብደገ ብሸለልትነት ክረኣ የብሉን ንዝብል መምዓት መምርሒታት ኣሕሊፍና ማለት እዩ። እቲ ክግበር ዝኽእል ናይ ደገፋት ድዩ፣ ሰላማዊ ሰልፍታት ድዩ ገለ፣ ነቲ ኣባላት ብምሉኡ ኣብቲ ፓርቲ ዘሎ ብቐጥታ ድሕሪ እቲ ናይ ፈጻሚት ኣኼባ ኣብ ውሽጢ ሰለስተ መዓልቲ ኩሎም ኣባላት ተኣኪቦም እዚ መምርሒ እዚ ተመሓላሊፉሎም። ድሕሪኡ ምስቶም ዝተፈላለዩ ሃገራት ናብ ናይ UN ይኹን ናብ ናይ ኤውሮፕያን ኮሚኒቲ ይኹን ኣብ ብዙሓት ሃገራት ብዶክተር መሓመድ ብርሃን፣ ሓላፊ ናይ ወጻኢ ጉዳይ፣ ናብ ብዙሓት ሃገራት ጽሑፋት ተሰይዱ ማለት እዩ ነዚ ጉዳይ ንምቅላዕ። ስለዚ እቲ ናይ ግዳም እውን እቲ ናይ ግደ ምስ ናይ ደገ ዘለካ ርክባት እውን ብጽዑቕ ተሰሪሕሉ ማለት እዩ። ስለዚ ዝተፈላለየ እዚ ናብ ዝተፈላለየ ሃገራት ዝኸይድ ዝነበረ ክስተት እዩ። ድሕሪኡ እቲ መንግስቲ ህግደፍ፣ እቲ ምልካዊ ስርዓት ነዚ ጉዳይ ደይ ኣንፈቱ ከትሕዞ፣ ናይ ሃይማኖት እዩ ዶ፣ ናይ ኣስላም እዩ ዶ፣ ናይ ጀበርቲ እዩ ዶ ኢሉ ብዙሕ ነዚ ጉዳይ እዚ፣ ነቲ ጉዳይ ካብቲ ዝነበሮ ኣንፈት ንኸስሕቶ ብዙሕ ጽዒሩ ማለት እዩ። ገለ ገለ ለዋሃት ደቂ ገርሂ ልባ ኸኣ ከይተፈለጦም ነዚ ጉዳይ እዚ ኣንበድቢዶም ኣብ ደገ። ስለዚ ናይ ኣስላም ኣይኮነ፣ ናይ ጀበርቲ ኣይኮነ፣ ናይ ሓደ እኩብ ኣይኮነ፣ ናይ ሓደ ሕብረተሰብ፣ ናይ ሓደ ውጹዕ ዝመረሮ ኣካል ሕብረተሰብ ዝተላዕለ ቃልሲ እዩ። ስለዚ ነዚ ጉዳይ እዚ ቀልጢፍና ኩናኔ ክነውጽኣሉ ክንክእል ኣለና። ምኽንያቱ ብዙሕ ኣብ ፌስቡክ ይኹን ኣብ ፓልቶክ ይኹን ኣብ ገለ ይኹን እዚ ዘይተባህለ ክስተት ክኸይድ ጀሚሩ ማለት እቲ ሕብረተሰብና ፋሕ ከብል ዝኽእል ነገራት። ስለዚ ነዚ ጉዳይ እዚ ብቐጥታ ብኩናነ ገሊጽናዮ ማለት እዩ። ኣይ ዶንት ቲንክ ናይ ካልእ ውድብ ኣይረኣኹን፣ ግን ናትና ኮኒንናዮ ማለት እዩ። ኣብ ዝኾነ ይኹን ኣባላት እውን ኣብ ከምዚ ዓይነት ብዝኾነ ይኹን ነገር ክዋሳእ ከም ዘይብሉ ታሕዚር ጌርና ማለት እዩ። እዚ ኩሉ እንዳበልና ከለና፣ እዚ ኩሉ ዕላማታትና፣ እዚ ኩሉ እናጸሓፍናን ግን ገለ ገለ ናይ ተቓወምቲ ኢና ዝብሉ ፌስቡካት ይኹኑ ወይ ከዓ ማዕከን ናይ ዜና ትኹን ገለመለ፣ ብሕልፊ መስከረም ዝበሃል ዌብሳይት ነዚ ውድብ እዚ ውድብ ናይ ጀበርቲ እዩ፣ ተሓለቕቲ ናይ ጀበርቲ እዮም፣ ሎሚ ጀበርቲ ኣዲስ ኣበባ ዲሞንስትሬሽን ክገብሩ እዮም ዘይበልዎ ጽሑፍን ዘይበልዎ ነገርን የለን። ስለዚ ንሓደ ኣካል ናይ ሕብረተሰብ ናትካ ዝኾነ፣ ንሓደ ምሳኻ ዝቃለስ ዘሎ፣ ንሓደ ምእንቲ ሓድነትን ዩኒቲ ናይቲ ህዝቢ ዝቃለስ ዘሎ፣ እዚ ኩሉ ክርኢ ዝጸንሐ ዘካይድ ዘሎ፣ ከምዚ ዓይነት ዘለፋን ከምዚ ዓይነት ጸርፍን ከምዚ ዓይነት ክስታይ ከብል እንከሎ፣ እቲ ተቓዋሚ ሓይሊ እውን፣ ተቓዋሚ ኣካል ዝብል እውን ዓገብ ክብል ይግብኦ። ምኽንያቱ ለይትን መዓልትን ኣብ ሓደ ኸንደቕ፣ ኣብ ሓደ ክስታይ ኮንካ ምስኣቶም እንዳተቓለስካ፣ እዚ ኩሉ ክስታይ እንዳበሉ ከለዉ፣ እዚ ኩሉ ዘለፋ ክወርድ እንከሎ፣ ነቲ እዚ እየ ዝበልኩዎም መጀመርታ ማለት እዩ፣ ነቲ ውድብ ዘይቀብእዎ ዓይነት ሕብሪ የለን፣ ዘይበልዎ ነገር የለን ማለት እዩ። ስለዚ ነዚ ኩሉ ኩናኔታት እዚ ተጻዊርና ንኸይድ ኣለና። መዓት ክጸሓፍ ይከኣል እዩ፣ መዓት ክበሃል ይከኣል እዩ። ግን ከም ኤግዛምፕል ኢና ነምጽኦ ዘለና ማለት እዩ። ብሕልፊ ድሕሪ እዚ ናይ ኣቦና ኢማም፣ ኣቦና ናይ ሙሳ መሓመድ ኑር ዘይበልዎ ነገራት የለን ማለት እዩ። ስለዚ ኣብ መጨረስታ፣ ሶሪ ዘረባ ኣንዊሐልኩም፣ ግን ሰናይ ኣሰር ንክንገድፍ፣ ኩላትና ኣብ ሓደ ንሃገርና ከድሕንን ንሓደ ንሃገርና ከበልጽግን ዝኽእል ቃልሲ ክነካይድ እንተ ደኣ ኮይንና፣ ኣብ ውሽጥና ምክብባር፣ ኣብ ውሽጥና ነንሕድሕድና ክንተኣማመን ይግብኣና ማለት እዩ። ምኽንያቱ ኤርትራ ንሓደ ዝያዳ ኣይትብጽሖ፣ ንሓደ ዝያዳ ኣይትረኽቦ። ንሓደ ኣካል ሕብረተሰብ ገዲፍካ ትህነጽ ኤርትራ የላን፣ እቲ ሓደ ነቲ ሓደ ኣናሽዩ ትህነጽ ኤርትራ እውን የላን። ስለዚ ሰናይ ኣሰር ክንገድፍ እንተ ደኣ ኮይንና፣ እዞም መትከላታትን ዕላማታትን ናይ ሰልፊ ውድብ ምሳኻትኩም ስለ ዘለዉ ክተንብብዎም ትኽእሉ ኢኹም። ኣባላትና ስለ ዘለዉ ክትሓቱ ትኽእሉ ኢኹም። ስለዚ ንሕና ኦፕን ዝኾነ ፓርቲ ማለት እዩ። ዝኾነ ይኹን ኣባል ናይዚ ውድብ እዚ ክኸውን ዝደሊ ክፉት እዩ። ዝኾነ ይኹን ኣባል ናይዚ ውድብ ክኸውን ዝደሊ ክፉት እዩ። ኣግሂድና ንብል ኣለና ማለት እዩ። ቅድሚ 9 10 ዓመት ኣብ በርሚንሃም መጺና ነርና። ሽዑ እውን ኢልና ኢና ማለት እዩ። ስለዚ እዚ ውድብ እዚ ሓደ ካብተን ሃገራውያን ውድባት እዩ ዘሎ። ኣብቲ ናይ ተመክሮ ቃልሲ ከዓ ብዙሓት ክምስክሩ ዝኽእሉ ምሳና ዘሎ ኣብዚ ገዛ ማለት እዩ። ካብቶም ቀንዲ ቫሪያብልስ ኣብቲ ናይ ተቃዋሚ ሓይሊ ዘላ ኢለ ክኣምን ይኽእል ማለት እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ። ዘረባ ኣብዚሐኩም እንተኾይነ ኣይትሓዙለይ። የቐንየልና ሓው እድሪስ። Thank you። ከምዚ ሓው እድሪስ ክገልጾ ዝጸንሐ፣ ሰልፊ ናህዳ ኤርትራ ከም ኩለን ተቓለስቲ ውድባት፣ ከም ኩለን ፖለቲካውያን ሓይልታት ንመሰልን ንኽብርን ኤርትራዊ ዜጋ ኣብ ገዛእ ሃገሩን ሕቑፊ ኣዲኡን ማሚቑ ክነብር፣ ከይተሰከፈ ብመንነቱ ክነብረላ ዝኽእል ብልጽግቲ ሃገር ንምፍጣር ዝቃለስ ዘሎ ኤርትራዊ ፖለቲካዊ ውድብ እዩ። ስለዚ ከምዚ ሓው እድሪስ ዝበሎ፣ ሰልፊ ናህዳ ንኹሉ ኤርትራዊ ከሳትፍ ዝኽእል ኤርትራዊ ሃገራዊ ውድብ ምዃኑ ነዚ ኣጋጣሚ ዕድል ተጠቒመ ክገልጾ ደስ ይብለኒ። እምበኣር ሕጂ እታ ናትካ እንድያ ሓው ሰላሕ መሓመድ ዜን፣ የቐንየልና ስለቲ መችትካ። እዚኣ መጺኣ እውን ብሪፍሊ እምበኣር ከተቕርብ። Thank you። السلام عليكم ورحمة الله. مجبر أخاك لا بطل يقول العرب. فورطنا وضيوفنا هم، فما عايزين نرفض الطلب. طيب. المهندس إدريس نورو عرف نفسه في البداية، وقادم من ستوكهولم من السويد. طبعا الدكتور محمد برهان جاي من ألمانيا، والأستاذ عبد العزيز أنوار من ألمانيا أيضا، وهم أعضاء قيادة الحزب، حزب النهضة. بدأ المهندس إدريس نورو بتعريف نفسه بأنه منذ تأسيس حزب النهضة في 2006، وفي الحقيقة تم الإعلان عن الحزب في 2005، ثم عقد، مسموع صوتي، ها؟ ثم عقد مؤتمره الأول أو التأسيسي في 2006. منذ ذلك الوقت المهندس إدريس نورو هو عضو قيادي وتدرج في المكتب التنفيذي في عدة مكاتب. كان هذا المدخل. وزي ما قلنا، تأسس الحزب في 2005، وعقد مؤتمره الأول في يناير 2006 في الخرطوم. وبداية الحزب كان مجموعة شباب وطلبة في الخرطوم في السودان، في كل مدن السودان في الحقيقة، حتى من كسلا حسب معلوماتي، من كل مدن السودان ومعسكرات اللجوء. أسسوا الحزب وتواصلوا مع مكوناتهم الموجودة في كل أنحاء العالم، السعودية وأوروبا وأمريكا وكندا وأستراليا. بناء على هذا التواصل انعقد المؤتمر الأول في يناير 2006. والهدف الأساسي والرئيس لتأسيس هذا الحزب، عفوا، حسب المهندس إدريس نورو، هو إزاحة واقتلاع النظام من جذوره، وذلك بالتعاون والعمل بشكل مشترك مع كل قوى المعارضة الموجودة في الساحة في ذلك الوقت. وأخذ العام في 2007، منذ التأسيس أو منذ المؤتمر التأسيسي حتى 2007، كان سعوا أو ركزوا في تأسيس أو إنشاء الفروع في كل أنحاء العالم حسب تواجد الإريتريين وقبول الجاليات الإريترية بالحزب. ثم في 2007 وضعوا استراتيجيات، أهداف واستراتيجيات الحزب، وعقدوا سيمينار في نهاية 2007 في أديس أبابا، وقيموا فترة من المؤتمر التأسيسي 2006 حتى موعد انعقاد السيمينار في ديسمبر 2007. بعد ذلك سعوا وعملوا على تأسيس الكادر. تأسيس الكادر، وركزوا حيث طبعا تقيم المعارضات أو المعارضة الإريترية، تنظيمات، أقصد تنظيمات المعارضة الإريترية في أديس أبابا، ركزوا على المعسكرات. فكان المعسكر الوحيد في ذلك الوقت هو معسكر شملبة في شمال إثيوبيا، وشباب من السودان، فأسسوا الكادر في الفترة حتى مؤتمر 2008. في ديسمبر 2008 انعقد المؤتمر الأول. في المؤتمر الأول تم اختيار القيادة، وبعد المؤتمر ذهبت القيادة إلى التنوير إلى فروعها. في الفترة من 2009 إلى 2011 ركز الحزب ركز جهوده في إنه المعارضة، كان المعارضة تسعى وتتجه إلى عقد ملتقى الحوار، ثم بعد ملتقى الحوار نتج من ملتقى الحوار المؤتمر، مؤتمر أواسا. فركز الحزب حسب المهندس إدريس في جهوده في السيمينارات والورش التي عقدت في إثيوبيا للوصول إلى الملتقى الذي عقد في أقاقي في 2010. وبعد ذلك طبعا مر عليها فحدث الملتقى. فطبعا التركيز الآن هو على نشاطات الحزب. ففي 2012 عقد الحزب مؤتمره الثاني. ومعليش أنا قاعد أكتب، كنت في أوراق مشتتة. وتحدث عن الإعلام، لديهم مطبوعة اسمها مجلة الفجر، ولديهم أيضا إذاعة. وفي السويد قال: قمنا ونقوم، لا زلنا نقوم بمساعدة الشباب في التعريف بهم وإعطائهم الأوراق اللازمة كما تعلمون لإجراءات القبول كلاجئين. وفي أستراليا أيضا، لا، أنا مشيت ثلاثة، المفترض تجي لي اثنين، نعم. قبل موضوع السويد والمساعدة اللي تقدم للشباب، تحدث عن الاستراتيجية المستقبلية، ودي كانت بالإنجليزي ومعروضة أمامكم، فاللي ما يعرف التقرينيا وما يسمع التقرينيا يكون أنتم تتابعوها، لكن حمر عليها مرور. فالاستراتيجية المستقبلية، وأتحدث عن المسار اللي كان موجود نحو المؤتمر الثالث للحزب. فهنا من الأشياء المهمة اللي ذكرها، إلى جانب اللجنة التحضيرية للوصول إلى المؤتمر، كان في هناك لجان مساعدة، حتى أتحدث أنه كانوا يستشيروا ويعتمدوا على أناس متعاطفين، أناس يعني ما عندهم عضوية تنظيمية في التنظيم، ولكن كانت هذه اللجان تشمل لجان مساعدة للجنة التحضيرية، فذكر منها أو كان معروف منها لجنة الدراسات ولجنة مساعدة سموها. وهنا كان يتم التشاور، وأيضا إلى جانب هذه اللجان اللي تساعد اللجنة التحضيرية، كان في رسائل أرسلت إلى النخب الأكاديمية وأهل العلم والدراية من الإريتريين بمختلف أطيافهم ومكوناتهم، فعرض رسالة كنموذج مرسلة إلى البروفيسور برخت على ما أظن. فهذا كله كان إلى الوصول إلى المؤتمر الذي عقد في 2016. تم اختيار، أو المؤتمر نتج عنه اختيار قيادة مركزية من 31 عضو وتنفيذية من 10. أنا عديتهم في الصور، ما ذكرت الرقم، 10 تنفيذية ولا تسعة؟ تقريبا 10. ومخرجات المؤتمر بين أيديكم، بس بالتقرينية. فأنا هنا أوجه صوت لوم لأخونا جمال، وين موجود؟ كان المفترض يكون باللغتين العربية والتقرينية. فهو موجود، أنا حسب علمي موجود، موزع في الإنترنت موجود، بس كان الطباعة. وكان بعد المؤتمر طبعا كالعادة، وقمنا بتنوير قواعدنا في كل أنحاء العالم، الفروع، بمخرجات المؤتمر. وجاء إلى 2017، تحدث عن انعقاد مؤتمر في ألمانيا، لا، عفوا، سيمينار أو ورشة في ألمانيا، وورشة في أديس أبابا. أكيد معظمكم متابعين، تابعتوا الورشة. الورشة كان هدفها الأساسي هو جمع كلمة المعارضة وطرح ومعالجة الإشكالات التي تواجهها. طبعا نتكلم عن 2017، السنة الماضية قبل كم يوم، وطبعا مشاكل كثيرة اللي نوقشت في المؤتمر، وأهمها كان مشكلة المجلس والمعوقات. نرجع الورقة اللي أنا جيتها. في الإعلام قال في مطبوعة اسمها الفجر وإذاعة، وفي السويد يقومون بمساعدة الشباب في حلحلة إشكالاتهم مع منظمة أو مع مكتب الهجرة. وفي مساعي في أستراليا، وده الأهم، في مساعي في أستراليا الآن يقوموا به أعضاء الحزب لإيجاد حل لمشكلة أهلنا والإريتريين في السعودية. تعرفوا المشاكل اللي بيواجهها الإريتريون في السعودية، فهناك في مساعي، فأتمنى المهندس إدريس أن تكلل بالنجاح ونسمع أخبار سارة إن شاء الله كلنا. فأتى إلى انتفاضة أخريا، وما أدراك ما انتفاضة أخريا، فهذا كان أهم حدث في 2017، أو بل في الثلاثة عقود بعد التحرير والاستقلال بالنسبة لنا كل الإريتريين. فحسب المهندس إدريس دخلت قيادة الحزب، قال، في اجتماع طارئ مستمر في الانعقاد بعد الانتفاضة مباشرة، وأصدرت توجيهات هذه القيادة، قيادة الحزب أصدرت توجيهاتها إلى فروعها وإلى كوادرها بأن يكونوا في أهبة الاستعداد للعمل بشكل مشترك مع كل قوى المعارضة، منظمات مجتمع مدني وسياسية وتنظيمات سياسية، فيما يخص المظاهرات وكل ما يتفق عليه. فالتوجيهات كانت صادرة بأن يقوم أعضاء الحزب وكوادره وفروعه بالاهتمام بهذا الشأن والمشاركة في كل حدث أو في كل مظاهرة أو في كل اجتماع يخص انتفاضة أسمرة، انتفاضة أخريا، هي فعلا أسمرة. تحدث عن إدانتهم لمن وصف، كانت جهات أو أفراد، وصف هذه الانتفاضة أو حاول التقليل من شأنها، وصفها بأنها لطائفة معينة، مسلمين أو لإثنية أو لجهة أو لقبيلة معينة، جبرتها أو غيرها أو غيرها. فهذه الأصوات وهذه الجهات اللي تحدثت حاولت تقلل من شأن الانتفاضة، تم عرض، أعتقد، بيان صدر لإدانة هذا الشيء. ثم عرض نموذج لموقع مسكرم. موقع مسكرم هو موقع موالي 100% أو مليون في المئة للنظام، ويعمل دائمًا، ليس هذه أول مرة، يعمل دائمًا لتشويه أي محاولة، أي مسعى لتقريب المعارضة. يعني هو بالتأكيد تابعناه، أواسا والملتقى، هو يترصد يعني هنات وذلات أو مناسبات المعارضة لتجييرها لصالح النظام. فعرض نموذج للهجوم اللي تعرض له الحزب. كمثال عرض لنا شيء من موقع مسكرم. أخيرًا، قال: لدينا قناعة راسخة بأننا إذا أردنا أن نترك بصمة، فعلينا، قال، كأعضاء حزب حنعمل على تطبيق أهدافنا ومبادئنا المنصوص عليها في لوائحنا وفي دستورنا وفي مخرجات مؤتمراتنا. وقال: نحن مستعدين، الحزب مفتوح، قال، لدخول أي عضو إريتري، أي إريتري أو إريترية للحزب. وقال: بالتعاون الجميع نستطيع تحقيق أهدافنا وأهداف كل المعارضة. وشكرًا. شكرًا أخ صلاح على الترجمة، ما شاء الله. እምበኣር ዶክተር መሓመድ ብርሃን ሕፅር ኣቢሉ ብዛዕባ ህልው ኩነታትን ህልው ኩነታት ተቃውሞ ደንበን ኤርትራ ክህበና እዩ። تفضل دكتور محمد برهان. ስማዕ ኣሎ። ኣቐዲመ ጻውዒትና ኣኽቢርኩም ምምጻእኩም ከመስግን እፈቱ። ጉዳይ ሃገር ንሓደ ዝቐርቦ ንሓደ ዝርሕቆ ሕቶ እኳ እንተዘይኮነ፣ ኩነታት ህዝብናን ሃገርናን የገድሰናን እዩ ካብ ዝብል ዕግበት ተበጊስኩም ክትሰምዑና፣ ምሳና ክትዝትዩ ምምጻእኩም ዝነኣድ ሕልናዊ መግበራ እዩ። ሃገርና ኤርትራ ድሕሪ ናይ ነዊሕ ደይብ ውረድ ዝነበሮ ብኸፊል ሰላማውን ዲሞክራስያውን ድርድር ኣስዒቡ ኸኣ ብብረታዊ ጥምጥምን ሓርጎጽጎጽ እናበለት ድሕሪ ከቢድ መስዋእቲ 1993 ብሄራዊ ነጻ ሃገራዊ መንነታ ኣመስኪራ። መብጽዓ ሃገራውያን ተቓለስቲ ኣብ ዝኾነ ይኹን ሰዓትን እዋንን ዴሞክራስያዊት ሃገር ንምፍጣር ደኣ እምበር፣ ማንም ኤርትራዊ ህይወቱ ንብረቱ ንኢሳያስ ኣፈወርቂ ኣየወፈየን። እንታይ ኣምሲሉ ክቡር ህይወቱ ንሓደ ውልቀ ሰብ ህዝቡ ንኸገናድዕ ይውፊ? ስለዚ ኤርትራን ህዝባን ሓደጋ እዩ ረኺብዎ። ህዝቢ ኤርትራ ንነጻነት ወፊሩ ኣብ ባርነት ተጸሚዱ እዩ ዝርከብ ዘሎ። ንሕና ከም ህዝቢ ክንፈልጦ ዘለና፣ ሰልፊ ናህዳ ኤርትራ ደጊምና ደጋጊምና እንብሎ፣ ኤርትራ ኣብ ናይ ህልውና ሓደጋ እያ ትርከብ ዘላ። ሓንቲ ሃገር ናይ ዜጋታታ መሰልን ህይወትን ንብረትን ክተውሕስ እንተዘይክኢላ፣ ተመራመርቲ ፖለቲካውያን ማሕበራውያን ስነ ፍልጠት እዛ ሃገር ፈሺላ ይብልዋ። ዘይምዕሩይ መንግስታዊ ኣቕዋም ደሚርካ ማለት ብኹረት ዴሞክራሲያዊ ምምሕዳራዊ መዋቕር ሃገር ኣብ ብርሰትን ቀውስን ትኣቱ እሞ ንሱ ኸኣ ፍሽለት ሓንቲ ሃገር ተባሂሉ እዩ ዝጽዋዕ። Failed state። ኤርትራ ሎሚ ኣብ ከምዚ ዝኣመሰለ ኩነታት እያ ትርከብ ዘላ። እዛ ሎሚ ሃገር ትመስል ዘላ ኤርትራ ቅድመ ኩነት ፍሽለት ሃገር ኣማሊኣ ስለ ዘላ፣ ኣምሳል ሊባኖስ ናይ 70ታት ወይም ዩጎዝላቭያ ናይ 90ታት ተኸቲላ ኣብ ክንእምቶ ዘይንኽእል ሓደጋ ክትወድቕ ኢሳያስ ኣፈወርቂ ጥጡሕ ባይታ ኣርሕዩላ ኣሎ። እዚ ንምፍርራሕ ኢልካ ዝበሃል ዘይኮነስ ወይ ናይ ምስንባድ ሴናርዮ ዘይኮነ፣ ካብ ነጻነት መሬት ኤርትራ ዛጊት ዝተመኮርናዮን ሓቅታት ዘብርህዎ እዮም። ኤርትራዊ መንእሰይ ሃናጺ ሃገር፣ ተኸላኻሊ ሃገር፣ ብኣላፍ ሃገሩ ራሕሪሑ ናብ ስደት ዘጉዕዘላ፣ ጓል ኣንስተይቲ ክብራ ዝተገፈላ፣ ዕዮታት ዝለመሰላ፣ ብቐጻሊ ኣብ ጎንጽን ኲናትን ትርከብ ዘላ ሃገር እያ። እቲ ዘሕዝን፣ ነዚ ኩነታት እዚ ለሚድናዮ፣ ከም ንቡር ወሲድና፣ ሃገርና እናበረሰት ከም ዘይምልከተና ተዓዘብቲ ምዃን እዩ። በዚ ኣጋጣሚ፣ ንበዓል ሕልና ኤርትራዊ ካብዚ መድረኽ ክነመሓላልፈሉ እንደሊ መልእኽቲ፣ ናይዛ ሃገር ድሕነት ኣብ ኢድካ እዩ ዘሎ። ንመሰልካን ክብርኻን ህላወ ሃገርካን ለመና ኣየድልዮን እዩ። ብሃገራዊ ሓላፍነት ርኢና፣ ኢደይ ኢድካ ኢልና ኣብ ድሕነት ሃገርና እንተዘይነጠፍና፣ መሰኻኽር ብጣዕሳ ዘይምለስ ዕንወት ሃገርን ህዝብን ክንከውን ኢና። ሃገረ ኤርትራ ኣብ ሓደጋ፣ ፍሽለት፣ ውግእ፣ ጥፍኣት፣ ምፍንቃል ህዝባ ኮታ ኣብ ክንስወሮ ዘይንኽእል ዓዘቕቲ እያ ዘላ። It's a very appalling misery። ደሓር ከኣ ሲ beyond the dimension of our understanding እቲ ኩነታት ኣብ ኤርትራ ዘሎ። እቲ ኣብ ውሽጢ ኤርትራ ዝጸንሐን ዘሎን መሪርን ጽንኩርን ማሕበራውን ቁጠባውን ፖለቲካውን ኩነታት ንኹላህና ብሩህ ስለ ዝኾነ ክደግሞ ኣይመርጽን። እቲ ብግዳም ኣብ ኤርትራ ዝሰፈነ ተጽዕኖ ግን ከይተጠቕሰ ክሕለፍ ኣይከኣልን። ኤርትራ ድሕሪ ጅግንነታዊ ዓወት ዓቢ ዝና ዘመስከረት ሃገር እያ። ብኣንጻሩ ኸኣ፣ እቲ ኣዝዩ ዘሕዝንን ዘሕፍርን፣ ንመጀመርታ ኣብ ታሪኽ ሃገራት ኣፍሪቃ ብኣፍሪቃውያን ሃገራት ዝተበገሰ ኣንጻር ሓንቲ ኣፍሪቃዊት ዝኾነት ሃገር ናይ እገዳ ስጉምቲ ዝተወስደላ ሃገር እያ። ኤርትራውያን መራሕቲ ሃገርን ትካላት መንግስታትን ፖለቲካዊን ሓይልታት ፖሊስን ወተሃደራትን ገበን ኣንጻር ሰብኣውነት ወይ crime against humanity ዝብል ክሲ ብትካል ሕቡራት መንግስታት ተላዒሉሎም ይርከብ። እዚ ንሓንቲ ብኣብነታዊ ጅግንነትን መስዋእትን ሓራ ዝወጸት ሓዳሽ ሃገር ኣዝዩ ኣዝዩ ዘሕፍር እዩ። ኤርትራ ኣብ ዓለም ተገሊላ ኣሉታዊ ስም ዘለዋ ሃገር እያ ኮይና። ስዉኣትና ርእስና ኣልዒሎሞም። ኢሳያስ ኣፈወርቂ ኸኣ ታሪኽና ኣባኺኑ ርእስና ኣድኒንዎ። ኢሳያስ ኣፈወርቂ ብሓላፍነት ዝጎደሎ፣ ብንዕቀት ኣብ ህዝቢ ኤርትራ ዝተሰነየ ቆራጽን ፈላጽን ፖለቲካዊ መስመር ክኽተል ጸኒሑ። ሕጂ ኸኣ ድምብርጽ ከይበሎ ሃገር ኣብ ዝዓበየ ሓደጋ ኣፖካሊፕሳዊ ዕንወት ክሽምማ ንዕዘብ ኣለና። ቀይሕ ባሕሪ ምርቓ ክኸውን ይኽእል፣ ቀይሕ ባሕሪ ኸኣ መርገም ክኸውን ይኽእል። እንተ ደኣ ብዓቕምን ብውሕልነትን ዝተማእከለ ፖለቲካዊ ኣገባብ ተታሒዙ፣ ቀይሕ ባሕሪ ጸጋ ይኸውን። እንተ ብዘይ ሓላፍነት ኣብ መዓላ መዐንደሪ ስትራተጂካውን ፖለቲካውን ረብሓታት ናይ ወጻኢ ሃገራት ኣውዒልካዮ ኸኣ፣ ቀይሕ ባሕሪ መርገም ይኸውን። ሎሚ ቀይሕ ባሕርና መዓስከር ሃገራት ዓረብ ኮይኑ ኣብ ግርጭታተን ኣእቲናና ኣሎ። ብዘይክአን እውን ካልኦት ሃገራት ወታደራዊ መደበራት ከም ዘለወን ይሕበር። በዚ ኣቢሉ ንሕናን ሃገርናን ኣብ ክንስከሞ ዘይንኽእል ኣብ ህላወ ኤርትራ ዘስግእ ኩነታት ከኣ ተሰጢሕና ንርከብ። እዚ ቅልውላው ኣብ ቀይሕ ባሕሪ ኣስጋኢ ኩነታት ፈጢሩ ንኤርትራ ህይወታዊ ሕቶ ኮይኑ ይርከብ ኣሎ። ብኻልእ ሸነኽ፣ ኤርትራ ምስ ኢትዮጵያ ኣብ ሰላምን እዉጅ ውግእን ዝበኾሮ ወጥሪ እናሃለወት ሎሚ ምስ ሱዳን እንተኾነ እውን ኣብ ተጠንቀቕ ትርከብ ኣላ። ሓይልታት ምስሪ ምስ ግዙፍ ኣጽዋር ተሰንዮም ኣብ ጎኒ ሳዋ ዓስኪሮም ዕጡቓት ተቃወምቲ ሓይልታት ኢትዮጵያን ሱዳንን ስልጠና ይህቡ ከም ዘለዉ ንሰምዕ። እዚ ኩሉ ደሚርካ ደማሚርካ ምስቲ ኣብ መቕድም መደረ ዝተባህለ ምስ ፍሽለት ሃገር ኤርትራ ዝሳነ እዩ። ናብ ሰልፊ ናህዳ ኤርትራ ንኽንምለስ፣ ሰልፊ ናህዳ ኤርትራ ዲሞክራሲያውን ሃገራውን ፖለቲካዊ ውዳበ እዩ። ማንም ብኹለን ብሄራትን ከምኡ እውን ጀበርታዊ ሕብረተሰብኣዊ መንነት ዝኣምን፣ ኣብ ሓድነት ህዝብናን ልዑልነት ኤርትራን ተወላወለ መርገጽ ዘይብሉ ኤርትራዊ ኸኣ ኣባሉ ይኸውን። ንሰልፊ ናህዳ ኤርትራ ሓድነት ህዝብናን ልዑልነት ኤርትራን ዘይንቋመረሉ፣ ኣብ ዋጋ ዕዳጋ ዘይነእትዎ ንብረትና እዩ። ድሕሪ ናይ 60 ዓመታት ቃልሲ ብደም ብኸቢድ መስዋእቲ ዘጥረናዮ ኤርትራዊ መንነት ዘለኣለማዊ፣ ዘይጉዕጸጽ፣ ጽኑዕ ዝስሩ ዓንዲ እዩ። እዚ ብደም ዝመስረትናዮ ኤርትራዊ መንነት ብባህላዊ ይኹን ልሳናዊ ወይ ቋንቋዊ ዝምድናታት ምስ ጎረባብቲ ብፍጹም ኣብ ሕቶ ዘይኣቱ ጽኑዕ መንነት እዩ። ባህላውን ቋንቋውን ዝምድናታትና ምስ ጎረባብቲ ሃገራት ከም ዓብዪ ጸጋ እንምልከቶ ጉዳይ እዩ። መሰረት ናይ መጻኢ ናይ ሰናይ ዝምድናታትና ኢልና እውን ንኣምን። ንኤርትራዊ መንነት ግን ብምንም ዓይነት ኣይትክኦን። ህዝብና ኤርትራዊ መንነቱ ዓቂቡ ብጸጋን ሰላምን ብፍትሕን ማዕርነትን ዝነብረላ ሃገር ንኽነብር ፖለቲካዊ መደብ ሰልፍና እዩ። ራእይ ሰልፍና ብሕልፊ ድሕሪ ሳልሳይ ጉባኤና ሙሉእ ህዝብና ዘካተተ ሃገራዊ ጎስጓስ ንምቋም ዲሞክራሲያዊት ኤርትራ ንምክያድ እዩ። ኤርትራ ናይ ህግደፍ ኣይኮነትን። ኤርትራ ናይ ደንበ ተቃውሞት እውን ኣይኮነትን። ኤርትራ ናይ ኩላና ሃገር እያ። ኩላትና ኸኣ ብሕገ መንግስቲ ዝተዋህበና ዘይሻራዊ መሰላት ተጎናጺፍና ብማዕርነት ክንነብረላ ዘለና ሃገር እያ። ኤርትራ ንኹሉ ኤርትራዊ ብሓደ ትብጽሖ። ናታ ቁስሊ ንኹልና የሕመና። ናታ ፖለቲካዊ፣ ማሕበራዊ፣ ቁጠባዊ ዕብየት፣ ምዕሩይ መንግስታዊ ስርዓት ከኣ ንኹልና የሐጉሰና፣ የኹርዓና። ስለዚ ድሕነት ኤርትራ ንኹሉ የገድስ ካብ ዝብል እምንቶ ተላዒልና፣ ምስ ማንም ኤርትራዊ ዜጋ ፖለቲካዊ ዕግበቱ ብዘየገድስ፣ ናይ ኤርትራ ድሕነት የገድሰኒ እዩ ዝበለ፣ ንረብሓ ናይ ሃገርና ክንዛረብ ክንክእል ኣለና። ቅድመ ኩነት ብመንጸፍ ዲሞክራሲያዊ ስርዓት ሃገረ ኤርትራ ምእማን እዩ። ንማንም ኤርትራዊ ከገድሶ ዘለዎን የገድሶን እዩ እንብሎ፣ ሓደ፣ ቀጻልነት ሃገረ ኤርትራ ከም ልዑላዊት ሃገር፣ ካልኣይ፣ ምዕቃብ ኤርትራዊ መንነት እዩ። ሳልሳይ ከኣ፣ ምግንባት ዴሞክራሲያዊ ስርዓት እዩ። ዴሞክራሲያዊ ስርዓት ክንብል እንከለና እንታይ ማለት እዩ? ቀሊል። ቀዳማይ፣ ብሕገ መንግስቲ ትመሓደር ሃገር፣ ኮንስቲቱሽናል ስቴት ምቋም። ካልኣይ፣ ብህዝቢ ብነጻን ፍትሓውን ኣገባብ ዝተመርጸ ሓጋግን ሓላውን ባይቶ ምግንባት እዩ። ሳልሳይ፣ ነጻ ዝኾነ ናይ ፍትሒ ምሃብን ምትግባርን ሞያዊ ዓቕሚ ዝውንን መዋቕር ፍርዲ ምምስራት እዩ። እዘን ሰለስተ ዓንዲ ሕቖ ዴሞክራሲያዊ ስርዓት ወይ መንጸፍ ዴሞክራሲያዊ ስርዓት ናይ ግድን እዩ። እዘን ረቋሒታት ንማንም ኤርትራዊ ከገድሳ ዘለወንን ዘገድሳን እየን ኢልና እንኣምነለን ኢና። ኩላትና ኤርትራውያን ብሓባር ክንዝትየለን ዘይንኽእል ምኽንያት እውን የልቦን። ካብዚ ተረድኦ ተበጊሱ ውፅኢቱ እዘን ዝበልናየን ረቋሒታት ዲሞክራሲያዊ ስርዓት እንተኾይኑ ምስ ማንም ኤርትራዊ ንኽንዝቲ ማዕጾና ክፉት እዩ። እዚ ምስ ዝተራኸብናየን መንግስታውን ፖለቲካውን ትካላት ዘብራህናዮን እንነግሮን ዕግበት እዩ። ንድሕነት ኤርትራ ናይ ኩላህና ኤርትራውያን ናይ ሓባር ሃገራዊ ኤርትራዊ ስትራቴጂ ሓንጺጽካ ምብጋስ ጥራይ እዩ ዝብል እምነት እዩ ዘለና። መሰረትን መንጸፍን ዘላቒ ሰላምን ብልጹግ ሕብረተሰብ፣ ብባይቶ ዝሕሎ ዲሞክራሲያዊ ሕገ መንግስትን ነጻ ፍርዲ ቤት ዝውንንን ስርዓት እዩ። እዚ ንዘለኣለም ዘይልወጥ ዓንዲ ሕቖ ሓደ ዲሞክራሲያዊ ፖለቲካዊ ስርዓት እዩ። Foundation of a democratic political order። እቲ ዝለዋወጥ ሸነኽ፣ እቲ ቫሪያብል ፓርት ግን፣ እቲ ግዝያዊ ማሕበራዊ፣ ፖለቲካዊ፣ ቁጠባዊ ዝመሰረቱ መልክዕ ምሕደራ እዩ። እዚ ካብ ግዜ ናብ ግዜ ህዝቢ ኤርትራ ባዕሉ ዝውስኖ እዩ። ንምሳሌ፣ ኣብ ውሱን ምሕደራዊ እዋን ወይ ሌጅስሌቲቭ ፒሪየድ ብማሕበራዊ ኣትኩሮት ዘለዎ መንግስቲ ወይም ርእሰ ማላዊ፣ ሓውሲ ርእሰ ማላዊ ወይም ማሕበራዊ ዕዳጋዊ ቁጠባዊ ውጥን ዘለዎ መንግስቲ ይምረጽ። እዚ ኩሉ ንህዝቢ ኤርትራ ንገድፎ። እቲ ዘገድሰና ግን እተን ዝበልናየን መንጸፍ ዴሞክራሲያዊ ስርዓት እየን። በዚአን ዘይግደስ ኤርትራዊ ክህሉ ኣይክእልን፣ ኤርትራዊ ክኸውንን ኣይክእልን። ስለዚ ኣሓትን ኣሕዋትን ሃየ ሻማ ሻማ ብምባል ሃገርና ካብ ጸላም ናብ ብርሃን ነእትዋ። ነቶም ርዒዶም ዘለዉ ብስም ስውኣት እናመሓልኩ፣ ከምዚ መንግስቲ ፍራሕን ብራዕዲ ዝተሸምቀቐን የልቦን። ኣስታት 100 ዓመት ዝቐረበ ኣስሊ ዝኾነ ኤርትራዊ፣ ዓይና ክትርኢ ዘይትኽእል ኣደ፣ ኣደ ቆልዑት ዝኣስር፣ ስንኩላት ሓርነት ብጥይት ዘቑስል ፈራሕ ደኣ እምበር ብነብሱ ዘይተኣማመን ስርዓት እዩ። እንተ ደኣ ዘገም ኢልና ሃገራዊ ሓላፍነትናን ታሪኻዊ ተልእኾናን ኣብ ቅድሚት ሰሪዕና፣ ኣብ ውሽጢ ሰዓታት ነዚ መንግስቲ ከም እንኣልዮ ነረጋግጸልኩም። እንደገና፣ ካብ 100 ዓመት እንስሳ ሓደ ሰዓት ኣንበሳ ብዝብል ናይ ጻውዒት ጭርሖይ ሓሳበይ ድምድም። ንሰማዕኩምኒ የቐንየለይ። ሽኩራን ዶክተር መሓመድ ብርሃን። እምበኣር ቀጺልና ብኡስታዝ ዓብዱልዓዚዝ ኣንዋር ክንቅጽል ኢና። ኣሰላሙ ዓለይኩም። እቲ ዝበሃል ኩሉ ሓው እድሪስ ኑሩ፣ ሓው ዶክተር መሓመድ ብርሃን ኢሎሞ እዮም። ምናልባሽ ክትሕግዘና ንምትርጓም ነዋሕ ኣይክትከውን ኣብሽር። ኣገዳሲ ጉዳይ ስለ ዝሪኦ ማለት እየ። ንሕና ኤርትራውያን ከመይ ኣለና ክንፈልጥ ኣለና። ኣብዚ ሕጂ እዋን ዘለናዮ ኣብ ኣርባዓታት ከ ከመይ ኢሎም ኣቦታትና ወለድና፣ እዘን ክልተ ከነጻጽር እየ ደልየ። ኤርትራ ኣብ ኣርባዓታት እንግሊዝ ምንቅስቓስ ናይ ፖለቲካ ተኸልኪላ ነይራ። ኣቦታትና ገለ ክንገብር ኣለና፣ ገለ ክንምህዝ ኣለና፣ እዚ መሽሩዕ ናይ ሃገር ከመይ ኢሉ ይቋረጽ ኢሎም ኣቦና ወልደኣብ ወልደማርያም፣ ኣሰይድ ኬክያ፣ ሽም ዘክረለይ፣ እብራሂም፣ ኣብርሃ ተሰማ፣ ኣልሚም ኣርባዕተ ሓሙሽተ ኮይኖም ነዛ ጉዳይ ናይ መሽሩዕ ናይ ሃገር ከይትፈርስ እሞ ምጽልመት ይረአ ስለ ዝነበረ፣ ገለ ክንግብር ኣለና ኢሎም ምሂዞም፣ ንባጽዕ ወሪዶም እንዳ ኬክያ ተመሲሖም ናይ እስላም ስጋ ኣብቲ እዋን እቲ ናይ እስላም ናይ ክስታን ብርቱዕ ዝነበረሉ እዩ። እንዳ ኬክያ ስጋ ናይ እስላም ተመሲሖም ኩሎም እስላሞም ክስታኖም ኣብ ቁርኣን ከኣ ምሒሎም እስላሞም ክስታኖም። ዳሕራይ ናብ ኣብርሃ ተሰማ ከይዶም ኣብኡ ናይ ክርስትያን ስጋ ተሓሪዳ እስላሞም ክስታኖም ከኣ ብሓንሳእ በሊዖማ። እዚ ኩሉ ሕድገታት ዝገብርዎ ዘለዉ ነቲ መሽሩዕ ናይ ወጠኒ ዝኸፈሉ ከፊሎም፣ ወላ እውን ሃይማኖቶም ዘይፍቅዶ ነገር ክገብሩ ድሕያ ንኽኣትዉ ተሰማሚዖም፣ እቲ መሽሩዕ ናይ ሃገር ከኣ ብኸምዚ መንገዲ እናዓበየ እናዓበየ ስጋብ ሰውራ ኤርትራ ኣትይዎ ናጽነት በጺሕና ማለት እዩ። ብኸምዚ ማሕላ ፍልልያቶም ዓጽዮም በቲ ናይቲ እዋን ዝነበረ እዩ። ሎሚ ኸ ንሕና ድሕሪ 70 ዓመት በዚ ኣነ ዝሪኦ ዘለኹ ከምኡ ዘለና ከም ዝስምዓኒ ኩነታት ናይ ኤርትራውያን ሓድነትና ኣብ ሓደጋ ከም ዘሎ ንሪኦ ኣለና። ሃገርና ኣብ ሓደጋ ከም ዘላ ንሪኣ ኣለና። ብኸመይ ደኣ እዩ ክፍታሕ? እቲ ሓድነት ፈኺሱን ላሕሊሑን ከም ዘሎ ኩልና ርኢና ኣለና። ሓድነት ህዝቢ ኤርትራ ስለምንታይ ተበላሽዩ? ኣብ ሓድነት ንኽንበጽሕ ሓድነትና ዘበላሸዎ ኩነታት ከኣ ክንፈልጥ ኣለና። ስርዓት ህግደፍ እዩ ንብል ልክዕ። ንሕና ከም ህዝቢ ኸ ክጋገ እንከሎ ስርዓት ህግደፍ እንታይ ገይሩና? ነፍሲ ወከፍ ነፍሱ ክሓትት ኣለዎ ማለት እዩ። ሃገር ኣትዮም ናይ ውድባት ሓሸውየ ኣይክፍቀድን እዩ ክብል ከሎ ስርዓተ ህግደፍ፣ እቲ መልቲ ፓርቲ ሲስተም ኣይክህሉን እዩ፣ ናይ ነጻ ውድብካ ምምስራት ኣይክፍቀድን እዩ ክብል ከሎ እንታይ ገይሩና ንሕተተሉ ኢና ንሕና ማለት እዩ። ቋንቋ ዓረብ ዕላዊ ክኸውን ዝግብኦ ትግርኛ ጥራይ ኢሉ ወይ ከዓ ሽረ ኢሉ ክሓልፎ እንከሎ እንታይ ገይሩና ንሕና ንሕተተሉ ማለት እዩ። መሬት ናይ ሃገር እዩ ኢሉ ምስ ኣወጀ፣ መሬት ክዝመት እንከሎ፣ ንድላዩ ክሸይጥ እንከሎ፣ ኣብ ከበሳ ይኹን ኣብ መታሕት እንታይ ገይሩና? ብዙሕ ኣርእስቲ ኣሎ። ሓድነትና ዝበታትን በዚ ስርዓት ዝመፀ፣ ገሌና ኣፅቂጥና፣ ገሌና ኸዓ ኣጣቒዕና። እዚ ስርዓት እዚ ኸዓ ዝጣቕዓሉ ኣይገድፍ፣ ንትም ዝበለ ኣይገድፍ፣ ንኹላ ዘጣቕዕትን ዘየጣቕዕትን ከኣ ኣርኪቡላ። ጉዳይ ስደተኛ ኤርትራዊ ቀዳማይ ርእሲ ክኸውን ዝግብኦ ድሕሪ ናጽነት፣ 67 ዝተሰዱ ኤርትራውያን፣ ቃልሲ ብዝባኖም ዝተሰከሙ ኤርትራውያን፣ ካብ ስደቶም ክምለሱ ቀዳማይ ኣጀንዳ ክኸውን ዝግብኦ ነበረ። ስርዓት ኢሳያስ ኣይተገደሰሉን፣ ንሕና እውን ኤርትራውያን ኣጽቂጥና። ስለዚ እዚ ኩሉ ምረት ዝሐለፍናዮ ብናይ ኢሳያስ ጥራይ ዝመፀ ውሳነ ከይኮነ፣ ንሕና እውን ከም ኤርትራውያን ንስከሞ ሓላፍነት ኣለና። ብሄራት ብድላዩ ኣስማት ክጽውዕ እንከሎ፣ ጀበርቲ ዝበሃል ህዝቢ የሎን ክብል እንከሎ፣ እንታይ መሊስናሉ? እዚ እውን ንሕተተሉ ማለት እዩ። መሬት ናይ ደቂ ዓፈር ይኹን፣ መሬት ናይ ደቂ ባርካ ይኹን፣ መሬት ናይ ደቂ ኩናማ ይኹን፣ መሬት ናይ ደቂ ከበሳ ይኹን፣ ከም ድላዩ ክዕንድረሉን ክሸጠሉን እንከሎ እንታይ መሊስና? ናይ ባርካ መሬት ክውሰድ ከሎ ዓገብ ንብል ነርና። ደቂ ዓፈር ክጭኮኑ ከሎ ዓፈር ዓገብ ንብል እንኸውን ነርና። እዛ ንሪኣ ዘለና ሎሚ ኤርትራ ከምዚ ትኸውን ዘላ ሕጂ ኣይምኾነትን። ስለዚ ሕጂ እውን ሓድነት ናይ ህዝቢ ኤርትራ ኣገዳሲ እዩ። እዛ ሃገር እዚኣ ክትድሕን እንድሕር ኮይና፣ እዚ ዝነበረና ዘይምርድዳእን ጥልመትን ኣብ ቦትኡ ክንመልስ ክንክእል ኣለና። ነፍሲ ወከፍ ኤርትራዊ መሰሉ ክሕሎ ክከኣል ኣለዎ። እተን ዘሳሕባ ኣርእስቲ ፍሉጣት እየን። ብንጹር ዝኾነ ኤርትራዊ ዓው ኢሉ ክብለን እንተኽኢሉ፣ ሓድነትና ክመጽእ ክእል እዩ፣ ሃገርና እውን ከነድሕን ክንክእል ኢና። እዚ ዓበይቲ ርእሲ ገዲፍና ሓድነት ኢልና እንተጨራሕና ኣብ ንበጽሖ የብልናን። እዚ ከዘኻኽር ደልየ፣ ውድባት ንሰርሕ ኣለና ብዓቕምና። ፍልያትና ንሕና ከም ሰልፊ ናህዳ ምስ ዝኾነ ውድብ ኤርትራዊ ውድብ ጸረ ስርዓት ክሰርሕ እየ ዝበለ ምስኡ ክንሰርሕ ቅሩባት ኢና። እዘን ዝበልክወን ነጥብታት ግን ነፍሲ ወከፍ ውድብ ክትዓግበለን ክትኣምነለን ኣለዋ። ስርዓት ምልጋስ ጥራይ ንሕና እሳ ጥራይ ኮና ኣርእስትና። እዚ ኩሉ ዓበይቲ ነጥብታት እዚ ነፍሲ ወከፍ ውድብ ክትኣምነሉ ክትክእል ኣለዋ። ሕጂ ሙሽ ድሕሪ ኢሳያስ ምኻድ ክንደይ ግዜ ተጠሊምና ኢና። ሕጂ ካልኣይ ሳልሳይ ግዜ ክንጥለም ኣይንደልን። ንጹራት እዮም። ዕላዊ ቋንቋ ዓረብኛ ትግርኛ ክትብል ኣለዋ እታ ምሳይ ትሰርሕ ውድብ። መሬት ናይ ህዝቢ እዩ ክትብል ኣለዋ እታ ምሳይ ትሰርሕ ውድብ። ወዲ ዓፈር ተተወፅዐ ናይ ወዲ ዓፈር ሕቶ ጥራይ ኣይኮነን፣ ናይ ኩሉ ኤርትራዊ ሕቶ ምዃኑ ክፈልጥ ኣለዎ። ወዲ ባርካ ተወፅዐ ሕቶ ወዲ ባርካ ጥራይ ኣይኮነን፣ ሃገራዊ ሕቶ እዩ። ብዙሓት ኣብ ሰውራ ዝጸንሑ ኣሕዋትና ወዲ ዓፈር ተተላዓለ፣ ወዲ ኩናማ ተተላዓለ፣ ወዲ መታሕት ተተላዓለ፣ ወዲ ጀበርቲ ተተላዓለ፣ ከላ እዚኦም ትሕቲ ሃገራውነት ጌጋ እዩ። ጉዳይ መታሕት ጉዳይ ሃገር እዩ። ጉዳይ ጀበርቲ ጉዳይ ሃገር እዩ። ጉዳይ ዓፈር ጉዳይ ሃገር እዩ። ጉዳይ ብሌን ጉዳይ ሃገር እዩ። ጉዳይ ኣስላማይ ጉዳይ ሃገር እዩ። ጉዳይ ክስታናይ ጉዳይ ሃገር እዩ። ካበይ ዝመፀ ትምህርቱ ኣይንፈልጦን፣ እዚ ዝበሃል ዝሓለፈ ግዜ ማለት እዩ። ስለዚ ኣነ እንተ ደኣ ሽግር ናይ ወዲ መታሕት ዘይትስምዓኒ እንድሕር ኮይና ናይ ኤርትራዊ ሽግር ኣይስምዓኒ ማለት እዩ። እቲ ካልእ ከዓ ከምኡ ክስምዖ ኣለዎ። ኢሳያስ እዚታት ስምዒታት ኣሕዲሩ እዩ። ሓደ ሓውና ክህርምን ክጠፍእን ከሎ ከነስቅጥ ጥቕምና ጥራይ ምስኡ ስለ ንርኢ ናይ ጉጅላዊ ወይ ከዓ ብሄራዊ ወይ ከዓ ሃይማኖታዊ ጥቕሚ ኣለኒ ምስ ኢሳያስ ኢሉ ሰብ ብዙሕ ተዓሽዩ። ኢሳያስ ከዓ ሃይማኖት የብሉ፣ ኣውራጃ የብሉ፣ ዓሌት የብሉ፣ ስልጣን እዩ ኩሉ ናቱ። ተስፋ ገብር ኤርትራዊ እዚ ጉዳይ እዚ ተማሂርዎ ኣሎ ክኸውን፣ ኩልና ፈሊጥናዮ ክንከውን። ስለዚ ነተን ቅድሚ ኩነት ንሓድነት ንብለን ንረዳእየን፣ ሓቢርና ኸዓ ነዛ ሃገርና ብሓደጋ ዘእትዋ ዘሎ ሰብኣይ ምስ ጉጅልኡ ኣልጊስና ሃገርና ብሰላምን ብሓድነትን ብዲሞክራሲ ክንነብር ይላቦ። ወሽኩራን። የቐንየልና ኡስታዝ ዓብዱልዓዚዝ፣ ሽኩራን። እሞ ናይ 10 ደቂቕ ብሬክ ንህብ ኢና ሕጂ። በዚኣ ውርድ ኢልና ንጸጋም ቁጽሪ 1 ሩም ኣብኣ ቡን፣ ሻሂ፣ ብስከዊት ገለመለ ጌርና ኣለና። ሓራይ፣ ሓራይ። ብድሕሪኡ ንዕባይ ኣርቡ ጸበባ፣ ንዕባ፣ ንዕባይ ኣርቡ ጸበባ። ሰዓ ዓገብ ምባል ንዓማጽ ምግናሕ፣ ሰኣኒ ሂርምሂር ንሓስብ ንጽባሕ፣ ህይወት ዕሸላት ክጠፍእ ጽብጽባሕ፣ ንዑዳ ሰብ ደኣ ኣለዎ ንፈጣሪ ንፍራሕ። መዓስ ጠፊኡኒ ድቃስ ከም ትስእኑ፣ ሰብና እንዲኹም ኒሕን ሕልናን ትውንኑ። ከይንጠፍኣኩም ስምዑ ደኣ ኣይትሰኣኑ።